عدي ماما عزال فغري ولادي جيغانو تذكري عدي ماما عزال فغري ولادي جيغانو تذكري ولادي جيغانو تذكري عدي ماما عزال فغري ولادي جيغانو تذكري عدي ماما عزال فغري ولادي جيغانو تذكري ولادي جيغانو تذكري كملخي فغري كملخي عقلي ماما عديت لي عن تولتي شكلي بالبلد ناس حيتها زعزع زبل عولي وبتو حقوقي تغيروا مثلي حاجري زبلكي قلبتين قدلي قبرخي قول صو دبتر نعيت معالي قبرخي قول صو دبتر نعيت مالي ورق خبيل عصرن قبابو كساتك يهداوكي عبيلو معتبو وشنا استراري الحسكي حليبو نفاس بدأت وانا مداخي أطريبو زترخيو حبتي نبرت مسكنزبو نحد خيبكي بزور حق الرابو نحد خيبكي بزور حق الرابو عدي تعسب مو تورلي تنبري دقاي تبلي كتعطوي خطوفري عوارق سلمات نقدرت عبري زتوهبت يوم عيا نهجرت قطري عدي نقسنت كين مرعاه زخون حدار فقري نقري تراو في غيو قلبتكي كخام سعري عدي وي ولا انت تسعني زحز الطواري ألنا الكدكخي حساس ردي مسخري سلام تخطاتلت نايز channel كما يتخونو تصبوكت كونو ناي ووترو تمني تايو ني بحار سنة ببنيا وتقول ناي بحق نديتات إيرترا ندك نستيو إيرترا اتمتن نتيجة نتنن نتي توفاين نتنن مسواتنا تنن ناي بحق تجلس بلس تدرفي بمغنيات كنيات ناي مع تدك نستيو زجبرايا أنا خانا باهم يقربان له كنيات ناي مع تدك نستيو سلزغون العلمانم زجبان كبر زجبان تلو دما تدك نستيو ناي إيرتراين سلزي نعو نذكرنا كيدنا نلو مع رستي فليز بلاي كون بزح تحسو تهزلو كاب قربابتنا دمتو زولا قد سار ستاتن إيرترا تبو زلا ملسن ونكن كنفتنينا لايك قبرو سبورت قبرو كسام موداتا مسانا كتصنعو بخبر نعدمكم تسفح زخونة تنتنا ناب أفريقيا زوتو كوريا كنفتنينا let's go. This is unfolding in the world's youngest nation, which is now threatening a peace deal that had helped stabilize South Sudan following a deadly civil war. Now, authorities in South Sudan, led by President Salva Kiir, have arrested several key allies of the country's first vice president, Riek Machar, further deepening tensions between the two leaders who have shared a fragile power-sharing agreement since 2018. The country's first... Okay, لومي زيادة أنا بأفريقيا زتا كوريا كجبر مغنياتو ولو كابد الرجع عالم أبيت في تعميتات يقاط من تلو ناي عالم في تعميتات كندنا أفريقيا أيك أربنانيو أب أفريقيا كابانا دمار حق زي كونه هذا جنيا كونتات في تبص حيزلو نفس وقف من سير ترادما معرتي أب بفلا يبدو جزلو زخود زلو حشوية بوليتيكا دوغلس تبعيلو عينو كفيتونا بايتاك من تجميرو انت هاي كايدا لو كان ببن كاستو علني كم حصونس دلي اذا انا لهم فيديو دما ناي بحكي اب بايتا زغبر زلو حدغنيا كونتات كنرو كنفتنينا دبوب السودان حنتي زناست هاجرنا ايرترا تبال ناي افريقيا تبال ناي مودات هاجر زخونت كم هاجر تقبال نزر خبت هاجر 2011 سو دبوب السودان بوليتيكاناتا سمكوف زخونه مخانو مبزحت غزي بوليتيكاويان تنتنتي دزاربو حقي صنيل لهم كرينا حجي دما ناب حدا سيفل وور ناب كالي كوينات حد قصا تخيت كم زلا دما يزنقر مجم اب دبوب السودان كاب 2011 حدا مراحي زلو سيلفا كير دما يزبحال دحر سيلفا كير
دارجا حوسي مقاقيلهم لما مينهم زقبروا زي ريك مشار دبحال كالو سوغا فايس بريزيدنت عينتي جن كلتيوم دما كاب كلت عليتات زمتيوم تحدي دينغا كون كلت خالاي دما كالا عليتيوم سلازي ناي عليت صقم اب دبوب السودان لك كم كالا هاغرات افريقيا سودان تخيتكا عب السودان تاي خونالو ኢትዮጵያ እንተኸይትካ ኦሮሞ ማዕራ ትግራይ ዓፋር ሶማል ነበልካ ዝኸይ ዘሎ ኩነታት ንሪኦ ኣለና ሶማል ኪድ ተመሳሳሊ ኢሹ so everywhere we go the same story the same tragedy ኢና ንርኢ ዘለና I mean ክንደይ ግዜ ሽግር ክንርኢ ኣለና ነገራት ክርዳኣና ምንታይ ዝበዝሐ ኤርትራዊ ተረዲኡ እዩ እዚ ኩነታት ዝናበይ ኸይድ ከም ዘሎ በርሂሉ ኣሎ ነቲ ዘይበርሃሉ ግን ኣብዚ እዋን እዚ ክበርሃሉ እንተዘይክኢሉ ናይ ብሓቂ ክበርሃሉ ስለዘይደሊ ጥራይ ዝብላኒ يسألوا حد حدا نيشتي زتاللو ديمقراطي دو فتحو دنابلو كم دليتم صاوتلو زلو منسيالو تعدارسي نيشتي رسي كبير ترا كالاي كفلي رابعاي كفلي سالساي كفلي غلو دوصي ابتز رخبو بوتا زصحافو لنعي كنبب زخلن بر عينو كفيتنا عالم كنبب عقمك يهلو يخليت نيشتي ولدو اي تحزلوني دما اتكونتات جن اب افريقيا خيتكا اب اوروبا خفيلكا هولاند دي اب سويس دي اب جرمن نيذرلاندز امريكا كندا خوينكا بزراب ديكوني اب افريقيا هاجر بهاجر كتريان فتن قرن افريقيا انت لنا من يتهاجر اب قرن افريقيا زلو رأي ايرترا دحن هاجر كي غيفلطها بلا دفع سودان كي تايخون على السودان نقلقل السودان زلن كنا اب زغر 4 عامات جمره ناي حميتن البرهانن مجمريا ناي السودان صقم شعيد مسلو سودان كم زي عينه صقم كاب انت تقمتي نيروا تراي ناب كوينات سلاز تغيرينا نزارب زلنا بعليتاونت زخي زنبره جنسك شنو كابي خاصه عد خامنيو عليت كامني نتبهال كايب السودان تحط قدام يدمت السودان ودي خايكون يكون تحطه دبوب السودان لك كمام زقد حيم ساتون بعليت زخيد هاجرينا نرزلنا ኢትዮጵያ ዝበሃል ኣይተገዛእናን ዝብል ክሳብ ሎሚ ሓድሕዱ ዝበልዕ ዘሎ ሃገሪና ክንሪኤና እሱ ሰፊሑ ሶማልያ ኺድ ሓደ ቋንቋን ሓደ ሃይማኖትን ዘለዎም ህዝቢ እዮም ግን بعليتن بإندان سلسة مقاقلو تهاجر يتبلع يتستخوينا الله جبتخي the same story تراي وقع يكونن زلون عمبر أبجبتون بزح تنشن سيزلو سلازي تأنقو أبتهاجرتي هاجراو من النت حدا إيرتراوي حدا يوجد عجانا حدا يو مودعتنا إلو زأمن نحد الند السعر كل جزية ما حنت بانديران حنت هاجرن كتلو ويلو زك على سزبي منجستن تلو أبي إيرترا ترايزلو كومز بهالكالوت نشميهم زتقبلو أبي أحمد ونكو حنت إثيوبيا يزبلكن أجنداناتو دك أوروما تراي هزلو ترجعون لتوم كالوت ناقواني بدروناتن بمدافعين يزتشفشفهم زلو سلازي أبي إثيوبيا تقارو ونكو هو حتى بسلطان كله حنت إثيوبيا يزبل نيرو بتاعت جن تقراي ترايم تسلطانن كو طبعا حزم منيرو الجدما ناي غزيه سبات دما اورومي يمزلو اب غزيهم دما يهبتمون يوانا ጨፍሉን አለው አማሩ ድማ ካል ህዝብ ኢትዮጵያ ድማ غزيو ዕጩን ዋኑን ይጽበሎ ስለዚህ በተርታ ዝመሓደር ሃገር ብሕንፍሽፍሽ ዝብላዕ ዘሎ ኮንቲነንት ኢና ንርኢ ዘለና እስከብዚያ ከም መኽፈተ ተጠቂሞም ላ ዝነበሩ ፍራንስ 24 ራይብዚ Staying with us, time now for Eye on Africa with me, Georgia Calvin-Smith. Tonight, as Sudan's war deepens, the army takes the UAE to court, accusing it of breaching the Genocide Convention by funding the paramilitary RSF. Meanwhile, the army itself is accused of targeting civilian critics. The top opposition leaders arrested in Kenya. Also, as the WFP warns that millions in Somalia are going hungry because of the fallout from a deadly combination of drought, conflict, and rising prices, even as global prosperity was brought into crackdown, also made for the RSF paramilitary. And the filing at the International Court of Justice እጂ እንታይ ያትብል ደላ ዳርጋ ኣብ ቀርና አፍሪካ ጥራይ ዘጋጥም ዘሎ ዩ ሄድላይን ኮይኑ መፅኡ ነይሩ ሶማልያ USAID ሓገዙ ጠጠው ስለዘበለ ሓገዛ ጠጠው ስለዝበለ መንግስቲ ናይ ሶማልያ ኣብ ሓደገኛ ኩነታት በፅሕሎ ጥራይ ደይኮነ እቲ መቃዲሾ ዝበሃል አልሸባብ ክቋፀሩ ከም ዝኽእል ዝብል ዘረባ እናተደጋገመ ይኸይድ ኣሎ ከም ውፅኢት ናቱ ኢትዮጵያ ናይ ግብፅ ኤርላይንስ ኣብ ዝቀረባ ዝረኣኹ ሓበሬታ ኮንፈርምድ ግን ኣይኮነን ግብፅ ኤርላይንስ ቀጠር ኤርላይንስ ከምኡ ድማ ቱርክሽ ኤርላይንስ ኩላቶም ንመቃዲሾ ፍላይት ናቶም ንግዚኡ ገሊኦም ድማ ንሓዋር ጠጠው ከብሎ ይሓስብሎ ምክንያቱ ስጋት ናይ ሴኩሪቲ ኣብ መቃዲሾ ላዕሊ ስለዝኾነ ስለምታይ ቢልዮናት ካብ USAID ዝመፅእ ዝነበረ ንሴኩሪቲ ናይ ሶማል ዶናልድ ትራምፕ ጠጠው ስለዘበሎ ስለዚ ብሰንኮፍ ብሓገዝ ናይ ካልኦት ዝኸዳ ዝነበረ ሃገራት ይወድቃ ኣለዋ ንርኢ ኣለና ሱዳን ብወገና ኣብ international criminals court ni UAE ከሲሳታላ ኣብዛ ሓለፈ ከረይኩም ክፍትነ ጊቭ መሰከንድ እዚ ጉዳይ ዘዛራብና ኾነ ይድመጽ ዘሎ ናብ ናይ ክመለሶይ ናይ ሱዳን ንበይኑ ቀደም ግን ኣብታ አንተበስ ጀመርኩም ከይ President Riek Machar further deepening tensions between the two leaders who have shared a fragile power sharing agreement since 2018.
South Sudanese forces detained the petroleum minister, as well as the deputy head of the army earlier this week, without providing any official explanation. They also placed ሕጂ እቲ ናይ ደቡብ ሱዳን ኣብ ደቡብ ሱዳን ብዙሕ ህዝቢ ስለ ዘለና ልዑል ምስትውዓልን ጥንቃቐን ዘድልዮ ኩነታት እውን ኢና ንዛረብ ዘለና ስለዚ ደቡብ ሱዳን ማለት ዳርጋ ቁጠባዊ መሓውር ናይቲ ሃገር ኤርትራዊ እዩ ስለዚ ኤርትራዊ ስለ ዝኾነ ናይዚ ሃገር ፖለቲካ ድማ ገዳሲ እዩ ኣመነት ኣንፈፍ ዝኾነ ፖለቲካ ድማ እዩ ዘለዎ ኣብ ሰንኮፍ ዘሎ እዩ ስለዚ እቶም ክልተ ናብቲ ምክትል ፕሬዚደንት ደቂ ዓለይቲ ዝኾኑ ፔትሮሊየም ሚኒስተር ከምኡ ድማ deputy head of army ዝበሃሉ ክልተ ሰባት ብዘይ ዝኾነ ቅቡል ምክንያት ተኣሲሮም ከም ዘለዎ እዩ ዝነግር ዝኣስር ዘሎ ድማ እቲ ናይ ሲልቫ ኬር መንግስቲ ምዃኑ እዩ ዝንገር ዘሎ እቲ ካልኣይ ክፋል ድማ እቲ ካልኣይ ዓሌት ማለት እዩ እቲ ዓሌቱ ሽማይ ሓስኮን ኣለኹ ናይቲ ኬር ማሻወር ዝበሃል ማለት እዩ ንሳቶም ድማ ውግእ ክእውጁ ከም ዝኽእሉ እዩ ዝንገር ዘሎ senior military officials loyal to Machar under house arrest. Now, meanwhile, Machar's residence in the capital of Juba was also surrounded by the army, though reports suggest that he had been able to travel to the office without obstruction. The arrests come amid heavy fighting in recent weeks in the strategic northern town of Nasir, which is close to the border with Ethiopia. Clashes have erupted between the government forces and the White Army Militia, a loosely organized group, mostly ሕጂ እንታይና ንርኢ ዘለና ኣብ መንጎ እዚኦም ክልተ ፖለቲካውያን ተቐናቐንቲ ቅድሚ ሕጂ እውን ክንደይ ግዜ ኣብ ኩናት እውን ዝኣተዉ ብክንደይ ሽምግልናን ልመናን ጠጠው ኢሎም ዘለዉ ኢና ንርኢ ዘለና እቲ ጉዳይ ድማ ምርጫ ክግበር ነይሩ ኣብ 2024 ተባሂሉ ብዝተፈላለየ ምክንያት ምርጫ ክመሓላለፍ ኪኢሉ ሲልቫ ኬር ኣብ ስልጣን ይቕፅል ኣሎ እቶም ሓደ ወገን ክሕጎሱ ይክእሉን እዮም ኣብዚኣ ቮይስ ኦፍ አሜሪካ ሓደ ሪፖርት ገይሩ ነይሩ እስከ Vice President Riek Machar's home in Juba on Wednesday, and several of his allies were arrested after an armed group allied to him overran an army base in the country's north. Machar, whose political rivalry with President Salva Kiir has in the past exploded into civil war, said last month that the firing of several of his allies from posts in the government threatened the 2018 peace deal between him and Kiir. For more perspective on this situation, let's go to Jock Madut. Jock, a South Sudanese political analyst at Syracuse University in New York. So, እቲ ፖለቲካዊ ሽምግልና ኣብ መንጎ ክልቲኦም ወገናት ዝነበረ ኣብቲ ኣንፋፊ ደረጃ በፂሑ ከም ዘሎን ነቶም ብወገን ናይቲ ማሻር ዘለው ይኣልይዎም ከም ዘለዎ ካብ ስልጣኖም እዚ ድማ ነቲ ናይ ወገን እቲ ካልኣይ ወገን ካብቲ ስልጣን ክትኣልዮ ከለካ ንኩናት ትዕድሞ ከም ዘለካ እዩ ዝንበብ Mr. Jock, you are closely following news back home. What can you tell us about first Vice President Riek Machar's situation? Thank you for having me, ma'am. Yes, we gather that the situation in Juba is quite tense since the round of arrests of some of the prominent allies of the vice president, including the Minister of Petroleum, and that his own wife, the Minister of Interior, Angelina Tany, is also in the house with him, and their house is surrounded. ብሓፈሻ እዚ ተኣንፋፊ ኩነታት እዩ ብቐሊሉ ድማ ናብ ካልእ ሕማቕ ክምዕብል ዝኽእል እዩ ስለዚ ናተይ ለበዋ ከም ወትሩ ኩሉ ግዜ ክልተ ሴፍ ተጠንቂቕካ ምኻድ ኣገዳሲ እዩ ብፍላይ ኤርትራውያን ኣብ ኩሉ መዳይ ዘለኹም ኣብ ቢዝነስ ዘለኹም ኣብ ሲቪላዊ ሂወት ዘለኹም ኣብ ጁባ ዎች ኣውት ጥንቅቕ ኢልኩም ኪዱ ከም ወትሩ ድማ ካሽ ኣብ ኢድካ ምሓዝ ተጠንቂቕካ ምንቅስቓስ ኣገዳስነት ክህልዎ እዩ ኪንዎ ሓሊፍና ክንቦ ንኽእል ሓበሬታ ስለ ዘይብልና ንሕጂ ኣብ ኣጥራይ ጠጠው ክንብል ኢና እንተኾነ ሰላምን ርግኣትን ቅሳነትን ክኾነሎም ንምነ ምናልባት ካብ ሱዳን ናብ ሱዳን ኢና ንኸይድ ዘለና ቅድሚ ናብቲ ናይ ሱዳን ብዓብዪ ምእታውና ድማ ካልእ ኣርእስቲ ንባክበኩም To the Democratic Republic of the Congo, violence has erupted there again. 2 bomb blasts took place today in the eastern city of Bukavu. They were accompanied by indiscriminate gunfire. At least 11 people have been killed, about 60 were injured, and the visuals coming in are gruesome. The blasts, like I said, took place in Bukavu. It is the capital of the DRC's South Kivu province. The city was recently taken over. The M23 group has been fighting against the DRC government. It has been capturing territory since the beginning of the year. ናብ ዲአርሲ ምስ ንኸይድ ድማ ተመሳሳሊ ስቶሪ ዝሕዝን ስቶሪ ድማ ንርኢ ማለት እዩ ዲአርሲ ዲሞክራሲያዊት ሪፐብሊክ ኮንጎ በቲ M23 ዝበሃል ዕጡቕ ጉጅለ ኣናደፉ ብዙሓት ከተማታት ይቋፀሩ ከም ዘለውን እቲ M23 ዝበሃል ጉጅለ ድማ ብሩዋንዳ ከም ዝድገፍ እዩ ዝንገር ከም ውፅኢት ናቱ ድማ ኣብ ልዕሊ ሩዋንዳ ብዝተፈላለዩ ሃገራት ካናዳ ጀርመን ካልኦት ሃገራት ኤውሮጳ እውን በብወገኑ ዓዲ እንግሊዝ እገዳ ኣብ ልዕሊ ሩዋንዳን ምናልባት ሙሉ በሙሉ ኣብ ልዕሊ እቲ መንግስቲ እውን ተደይተባሃለ ዝተፈላለዩ ዓይነት እገዳታት ወይ እውን ቅሬታታት ይዝረብ ከም ዘሎ ኢና ንርኢ ዘለና ስለዚ ኣብ መንጎ እዚኦም ሓይልታት ድማ ዝካየድ ዘሎ ኩነታት እውን ርዱእ ንጹር እናኾነ እዩ ዝመፅእ ዘሎ ስለዚ እቲ ኩነታት ኣብ ዲአርሲ ዘሎ
እውን እንትኾነ ናብ ዝሕዝን ኩነታት እዩ ዝኸይ ዘሎ ምትእትታው ናይ ምዕራባውያን ሃገራት ድማ ይፅዋዕ ኣሎ እቲ ፕሬዚደንት ናይ ዲአርሲ ንኣሜሪካን ኤውሮፓን ብቐጥታ ምስ ኣብቲ ማዕድናት ናይቲ ሃገር ንኽመፁ ንሩዋንዳ ጥራይ ከውፅኡሉ ይደሊ ኣሎ ሩዋንዳ ግን ኣይኮነን ብቐጥታ ኣትዩ ዘሎ እቲ M23 ዝበሃል ናይ ዲሞክራሲያዊ ሪፓብሊክ መበቆል ዘለዎም እዮም እንታይ ኢና ንርኢ ዘለና እዚ ኩነታት ዘለናዮ ኣፍሪካ ኣብ ተነቃፊ ኩነታት እያ ዘላ ተነቃፊ ኩነታት ዝገብሮ ዘሎ ድማ እቲ ተሳልዩ ኣሜሪካ ገንዘብ ሂባቶ ሰለይ እናበለ ዝኸይድ ዝነበረ እቲ ገንዘብ ትጠጠው ምስ በለ ኩላ ነገር ብኮ እናኾነት እያ ትኸይድ ዘላ እዚ ኸ እንታይ ዝፈጥር ዘሎ ኢንሴኪሪቲ ዘይርግኡነት ሕንፍሽፍሽ ማለት እዩ ከምዚ መድረኽ ከለና ኢና ከም ኤርትራዊ ነቲ ኣብ ኤርትራ እቲ መንግስቲ ነቲ ኩሉ ሽግር ዝገጠሞ ሰጊሩ ዝኸዶ ዘሎ ዓብ ክብሪ ክንህብ ዝግባአና ስለምንታይ እቲ ኩነታት እዚ እንተዘይከውን ነይሩ እንታይ ምኾነ ነይሩ ኢኻ ክትብል ዘለካ እቶን ሓውሲ ሰላም ኣለወን ርግኣት ኣለወን ተባሂለን ዝዝረበለን ዝነበረ ሃገራት ስለምንታይ ይዓንዋ ኣለዋ ኣብዚ እዋን ድሕሪ ኢልና ቢኮዝ መሰረት ዘለዎ ሕብረተሰብ ብሓደ ክረጋጋእ ዝኽእል ሓድነት ዘለዎ ምርግጋእ ውሽጣዊ ምርግጋእ ስለዘየውሓሳ ውሽጣዊ ምርግጋእ እንተዘይብልካ ናይ ደገ ሓይሊ ክንዲ ዝሓገዘ እንተሓገዘ ከቐፅለካ ኣይክእልኒ እዩ ምክንያቱ ልክዕ ብውሽጣዊ ሕማም ከለካ ብደገ ክዳውንቲ ናይ ዝቐየርካ ክትሓዊ ትኽእልኒ ኢኻ ብደገ ሜካብ ናይ ዝገበርካ ክትሓዊ ትኽእልኒ ኢኻ ውሽጣዊ ፀገምካ ቅድም ክትፍውሶ ክትክእል ኣለካ ውሽጣዊ ፀገም ድማ ኣፍሪካ ካብ ኤሮጳ ዝፈልያ እንታይ እዩ ኣፍሪካ ብዙሕነት ኣለዋ ዳይቨርሲቲ ኣለዋ ዓሌታት ኣለዋ ቋንቋታት ኣለዋ ሃይማኖታት ኣለዋ ብሄራት ኣለዋ ስለዚ እዚ ብዙሕነት እዚ ልዕሊ ማንም ኤሮጳዊ ልዕሊ ማንም ካልኦት ሃገራት ፃዕሪ የድልየካ ሃርመኒ ኣብ መንጎኦም ሓድነትን ምክብባርን ንክትፈጥር ዝኻ ሓደ ወለዶ ካብ ወለዶ ናብ ወለዶ ክሰግር ከሎ ብዕምቆት ክትምህሮን ክትጉስጉሰሉን ዘለካ እንተሎ ሃገራዊ ስምዒት ንከማዕብል ሃገረይ ክብል ኪኖቲ ዘለዎ ዓደይ ኣውራጃይ ሃይማኖተይ ብሄረይ ቀቢላይ ዝብል ኣተሓሳስባ ንሱ ናይ ድሕረት ናይ ትሑት ኣተሓሳስባ ደረጃ ንቕሓት እዩ ናብ ዝለዓለ ደረጃ ብዛዕባ ሃገሩ ንክሓስብ ክትገብሮ ክትክእል ኣለካ ስለዚ ብዘየገድስ ኣበይ ተወሊዱ እቲ ሰብ ኩሉ ግዜ ሃገረይ ክብል ክኽእል ኣለዎ ሃገረይ ምባል ድማ ረብሓ ኣለዎ ፀቢብነት ረብሓ እውን የብሉን ተረዲኹም ኣለኹም ረብሓ የብሉን ኣብ ፀቢብነት ዝሓስብ ሰብ ረብሓ የብሉን ንኣብነት ገለገለ እዚ ኣጋዝያን ዶ ገለዶ ዝብል ዘሎ ሰብ እንተሪኢኻዮ እንታይ ዝብል እቲ ዓደይ ናተይ ክኸውን ዘለዎ መንግስቲ ገለመለ ዓድኻ ዳ መን ከይመፀካ ተርዲኻን ዓደይ ታስኻ ዛዕባኻላ ቁሸት ዝመፀካ ሰብ የብሉ መብዛሕትኡ ግዜ እቲ ዝዓበየ ሃገር ኤርትራ ኣበይ ከም ዘሎ ኣይርድኦን እዩ ኤርትራ ማለት ዝበፅሐ ክፋልናቱ ሰብ ኣይቅመጦን ይኸማ እቲ ዝዓበየ መሬት ናይ ኤርትራ ሰብ ኣይቅመጦን እዩ ስለዚ ሃገረይ ምባል ኩሉ እቲ ፀጋታት ንዓኻ ከም ዝግባአካ ዕድል ዝፈጥረልካ ዳ እምበር ፀገም ዝፈጥረልካ ኣይኮነን ሃገረይ ምባል ድማ ንነፍሲ ወከፍ ዜጋ ናይ ኤርትራ መክሰብ ይንዑ ተርዲኻኒ ታስኻ ተወሊድ ንምንታይ እየ ከምኡ ዝብለኩም ዘለኹ let me go to another video clip ምስቲ ኩነታት ምስቲ ናይ ሱዳን መከታተዞ ናይ ወፃኢ ኢድ ምትእትታው እናገደደ ስለ ዝመፅእ ዘሎ ብኣታሓይዘ ክሪአልኩም ስለ ዝደለኹ መብዛሕትኡ ሰብ ነቲ ዘሎ ኩነታት ብትክክል እውን ዘንብቦ ዘሎን ዝርድኦ ዘሎን ኣይመስለንን ዘሎ there was a video which explained the situation. RSF and aligned actors to establish a government in RSF-controlled territory in Sudan are unhelpful for the cause of peace and security in Sudan. ሕጂ እቲ security council ዝበሃል ዘሎ ብተደጋጋሚ ከም ዝገልጾ ዘሎ ወላ ኣብዚ እውን ናይ ኮርያ ድዩ ናይ ካልኦት ሃገራት ኩላቶም ከም ዝገልጽዎ ዘሎ ሽግር ናይ ሱዳን መመሊሱ መዛረብና ኾነ announcement of an intention to establish a parallel governing structure or governing authority. We emphasize the imperative of preserving Sudan's unity. We are deeply concerned at the announcement by the RSF of complicity in genocide. The army has been fighting the RSF in a brutal war in Sudan that's killed tens of thousands since 2023. The army itself, though, is accused of leaning on civilian political leaders. On Thursday, a prominent opposition figure was held by police as he arrived in Nairobi. That's where our Olivia Bizo is. ሕጂ እንታይ ኢና ንርኢ ዘለና ኣብዚ ክርዳና ዘለዎ እዚ ኣፍሪካ ኮንቲነንት ንሪዮ ዘለና እንድዩ ጊቭ ሚ ሰከንድ ሕጂ እንታይ ክነግረኩም ስለ ዝደለኹ እየ ሱዳን ኢማራት ዝበሃል ኢዱ ይትይሉ ኣሎ ካልኦት ኣመነ ብዙሓት ሃገራት ድማ ኢዶም ይትየምሉ ኣለዉ እቲ መንግስቲ ሱዳን ነቲ UAE ዝበሃል ኣብቲ ኢንተርናሽናል ኮርት ኦፍ ጃስቲስ ዝበሃል ICJ ዝብልዎ ናብኡ ከሲሳታ ኣላ ምክንያቱ ኢማራት ትሕግዞ ዘላ RSF ህልቂት ስለ ዝፈፀመ ኢማራት ድማ ንዑና ፈለጠ ስም ስለ ዝበለ ናብቲ ቤት ፍርዲ ከሲስዎ ኣሎ
نتبيت فردي من تخصيص نيرا بوك مرحدة توارح إسرائيل زبال هجر تخصيص نيرو على الديخم تفلتيلو نتبيت فردي مصرف ترايدي كونسي بمنقد دونالد ترامن منقس أمريكا نتوم بيانو نتبيت فردي الجدا خمس قبر لهم ذكرنا لك أن عتقتلي مرادما على الديخم تفلتو قبلي نتبيت فردي سلامتاي علم لقاو حقي أبزوانزي بوتا يبلون حديك بيدون بقلصمون بب منقدون كخيدي فتن سلازلهم سلازي إذن ريو زلنا ناي السودان ناي دبوب السودان ناي كالوت هجرات نريو زلنا شجر حدا نقرت رايك مركز اللو وشتا وحدنتنا هيز بيرترا لما نمجزي كنصر حليق با دروت منقسنا ويحسر حلو عاب عوتونا أمزجي بلو زلنا بنت اللوسي تسوايا بيرترا كنا تحت حد زي اللي أبي إثيوبيا زلو حنفشفش كنريينا بملو دارجة تزعابي تزخفك خون زغل كمان إثيوبياي تزخفك خون مخنياتي أبي إثيوبيا برد حيزم زواجو زلو ترى 4-5 عينات جوجلالو فجهم لهم 4-5 عينات يوم قالوا في السودان كو كلتا 3 أو 4 يوم زلو أبي إثيوبيا جن نعمتها تستقل قالسي زلو وشتي برد حيزك على زلو فجهم لهم سلازي إتكونتات نبز بعثك خير سلازغل كم إيرترا وخين كا ندعي تمليسكا امبارت ديمقراطي زبرو زلو ملاقت إنه خجبروخا مسح شرافات إنه خجبروخا ده أمبر فلو يلو 5 ألكاي كون المغنياتو إت ديمقراطي زبرو يسرح نيرون تزخون كم زاب دجز رجوز لنا حدا وجل بس حدا وجل ونقف قبل زيكل يأكل يبلس أنه برجينا حمد قبلس أنه إحنا حتعدي بالع سلامتاي أبت مسرت سلزي تأماما مسرت ناتو حداك ناتو فانتازيا زغنت حساس بس لزلو إت ديمقراطي زبالة بأفريقيا مجمريا ناي حجراو سميت كلوا كاك خلالو حدنت كتهنس علىك نقحت ناي منسي كتعبل لك دحريو قسنا بلكا اتي سب كينو تصبي بنت حجراو سميت مس حازه اي خسر زغل انبر انا كو ولا نحوارون كسر زغل كوين يسمعني وانا تلوكت امريكا تابنت ناي ديمقراسي تبل امريكا انت تخون الله وشتاوي مبلعناتا ابزلا على درجه بصيلو سلازي اجين كل زوج قبرو زلغو شجرنا افريقاويان نخزارب صقمنا افريقاويان نخزارب دس لزبلني كونن كاب كبابيخا كتمهار فتن everybody ناب ديمقراطية قليلو استزاز فتنة أب قد يزعتو زولا كابتا قد دما موت أيلن عن سفح مزبلتك نحوار فحيل كي غتنبر السودان رايوا قربيت هاجرنا ناس بس احنا بدك لنا نفلت هاجري ناس بس هير تراون زفلت هاجري سومال 3 عمد جرا لك مينا هاجر زنبرتي حيال هاجر كوينا زنبرتي زلاتو دما نسألها خايت من نايلوني ديمقراطية ريبابليك كونغو رايوا تمساسالي شجري زلو دبوب السودان أبيت كتصبغ معبالنا إذا هاجر فلاسوتا تهانيسو هوتيل تهانيسينا نبل صبغ يسو مسرتنا يتهاجر كي هانسكا ناي زيجنت هاجر كله هاجري يلوك نبر لازغل مع عدلا زلو هاجر تدي هانسكا أبجوبا تراي 5 ستار هوتيل سلز هانسكا بتخال حزبي إغنور تغير كانيركا هذا معلتمتيو كم تناي خارطوم نتا كتمان نتا هاجر زك أصلا زلو كومو غيرهم كقاصر ويم سلازي يس معبالك ما تخلو نحقوسي ناب كال هاجر مسرت كي حلو انت متيو انت معباله كابت تقمو ندخل معباله بعلها خمت دمسسرينا لنا ابي اثيوبيا كندي زي ترايلو منغسي ابشن عدمي تسان حدا ناي تقول قدمي زخيز زنبره ناب زيرو تمليسو حجي نخد زخيز زلو دما منغسي ابكتشن 10 10 شعاتن 10 شمنتن ابي اثيوبيا دما بتشعو زنبره منغسي كابوتو بحيل بوجن بعنوت انديكونه كاب كرسي سلازوصه كابناو دحن زخونه مسغار ترايو ابز حجن ريو زلنا كن كاب تشعوز باسه معد برد حزا وشت هاجر عبيت بوتات تقصاصير سلازلو نا اديس ابا بخمي منقد كاتو يخل وي دونت نو لكلو ابي احمد كم تناي قدم مصيوم بهليكوبترات كتحنو زغلو امريكا كهلو سلازغلو اتكونتات زخفن زقددن كون كم زغلنا نري زلنا اوكي هجي ناب انترناشونال ارينا من ناي زخول شجر كوين زلو حق نمزرا صلوا ناي دونالد تراميو ناي دونالد ترامن بوليس ناتون زفترو زلو صقام سلازغونه اب انترناشونال ارينا انتاي مسلالو اسك بزيان يجمر Winning an election is a challenge. Staying popular, an even bigger challenge. World leaders have always struggled with this, balancing policy, economy, and a bit of political theatre. It is tough. But now there's a new formula for popularity, and it is quite simple. Just stand up to Donald Trump, challenge the US president head-on, spar with him directly or indirectly, and just like that, your approval ratings will climb. Look at Justin Trudeau. Not long ago, the Canadian Prime Minister was a political liability. His approval ratings were in free fall. His party was 26 points behind in the polls. The Liberals were sinking fast. So Trudeau did the only thing left. انتاي قاطي من مسلكم حجد ما هذا غزي ناي هيوت نجر سجنتير مخانو اي ترفون انديو
ኣብ ካናዳ ሓደ ዝተጸል መራሒ እንተነይሩ ጃስቲን ትሩዶ ንሱን ፓርትናቱን እዩ ምክንያቱ ንነዊሕ ኣመሓዲሩ ነታ ቁጠባ ናይቲ ሃገር ንቁልቁለት ጥራይ ሒዝዎ ስለ ዝኸይ ዝነበረ እቲ ዝኸፍአ መራሒ ሃብታም ሃገር ናብ ድኽነት ዝቐየረ ተባሂሉ ዝንቀፍ ዝነበረ እዩ ካብ ስልጣኑ ንኽወርድ ዓብዪ ፀቕጢ ተገይሩሉ ንኽጓሓፍ ፓርትናቱ ንኽትጓሓፍ ኣብ ዝበለፅ ኣብ ደገ በፂሓ ከላ ዶናልድ ትራምፕ ዝበሃል መፅኡ ዶናልድ ትራምፕ ድማ ኣክንዲ እዚ ሰብ እዚ ካብቲ ስልጣኑ ዝእለ ዝገብር ኣንጻርቲ ሃገር ኩናት ናይ ንግዲ ኩናት ኣውጅ ኣሎ ናይ ንግዲ ኩናት ምእዋጁ ድማ ንካናዳውያን ኣመና ቆጥዕዎም ኣሎ ኣመና ስለ ዝቆጥዖም ነዚ ሰብ እዚ ክድግፍዎ ጀሚሮም ኣለዉ ንዑ ጥራይ ግን ኣይኮነን ብዙሓት መራሕቲ ብሃገሮም ተፈንፊኖም ዝነበሩ ብሰንኪ ናይ ዶናልድ ትራምፕ ምሕረት ዘይህብ ኣካይዳ ተጸላዕነት ስለ ዝፈጥር ዘሎ ናይ ዶናልድ ትራምፕ ሕርቃን ስለ ዝፈጥረሎም ዘሎ ነቶም መራሕቶም ክድግፍዎም ንፍዓት ስለ ዝኾኑ ዘይኮነሲ ህልኽ ናይቲ ብደገ ድመፅእ ዘሎ ጸላኢ ማለት እዩ He resigned as Prime Minister. It was a last-ditch attempt to save his party. Even that did not work. But soon, fate handed him an unexpected lifeline. Donald Trump. The US president mocked Canada. He kept calling it the 51st American state. He suggested that Canadians should join America. He slapped tariffs on the country, and just like that, anger erupted. And I can tell you that every country is very, very aware that if the American government is willing to do this to their own closest ally, neighbor, and friend, everyone is vulnerable to a trade war. This, in turn, helped the Liberals. The Liberals are Justin Trudeau's party. For the first time since 2021, they're leading in the polls. The Liberals are at 38%. So, እዚኣ ናይቶም ሊበራልስ ዝበሃሉ ናይ ጃስቲን ትሩዶ ፓርቲ እዩ ብሰንኪ ናይ ዶናልድ ትራምፕ ዝገብሮ ዘሎ ስጉምቲ ጃስቲን ትሩዶ ድማ ኣንጻሩ ደው ኢሉ እዚ ትገብሮ ዘለኻ ጌጋ እዩ ንሕና ድማ ክንብርከኽ ኣይኮንና ናባኻ ክንምክት ኢና ክሳብ ዝከኣለና ክንዋጋዓካ ኢና ክንስዕረካ ድማ ክንፍትንና ስለ ዝብል ዘሎ ደገፍ ክብዎ ጀሚሮም ኮንሰርቫቲቭስም እቶም ኮንሰርቫቲቭ ዝበሃሉ ኣቡ ዓብላሊ ነጥቢ ነይርዎም ንክዕወት ኣብዚ ምርጫ ብሰንኪ ዶናልድ ትራምፕ ዝገብሮ ዘሎ እቶም ሊበራልስ ኣብቲ ሕጂ ዝተገበረ ፖሊስ ንቅድሚት ክመፁ ጀሚሮም ኣሎ ማለት እዩ ንካናዳ ሊበራልስ ተዓዊቶም ማለት ኣኺልዋ ማለት እዩ ብሕጂ ምክንያቱ ንዝሓለፈ ክንደይ ዓመታት ሊበራልስ ኣመሓዲርዋ እዚ ሕጂ ዘሎ ቁጠባዊ ቅልውላው ውፅኢት ናይዞም ሊበራልስ ነይሩ ስለዚ በዚ ዶናልድ ትራምፕ ዝገብሮ ዘሎ ኣገይን ስልጣን ክሕዙ እንድሕር ኮይኖም ካናዳ ካብ ሕማቕ ናብ ዝበኣሰት እያ ክትከይድ ትኽእል እወ ዶናልድ ትራምፕ ዝፈጥሮ ዘሎ ዘይተደለየ ውፅኢት የምፅእ ኣሎ this is not nice not good but ንካናዳ ኣነ ክሪኦ ከለኹም ነቶም ኮንሰርቫቲቭስ ዕድል እንተዝወሃቦም ነይሩ ዝበለፀ ዕድል ምኾነ ነይሩ ነታ ሃገር ምክንያቱ እንተ ወሓደቶም ኮንሰርቫቲቭስ ጸጋታት ናይ ሃገርና ተጠቂምና ቁጠባና ክንዕብለና ዝብል እዩ ካናዳ እቲ ጃስቲን ትሩዶ በንጻሩ ካብ ወርልድ ኢኮኖሚክ ፎረም ዝበሃል ናይ ግሎባሊስትስ ኣጀንዳ ንዑ ከሳልጥ ጸጋታት ናይቲ ሃገርን ኩነታት ናይቲ ሃገርን ብዝጥሕስ መንገዲ ስለ ዝኸይድ ዘሎ ነታ ሃገር ቁጠባዊ ዕቤት ዘይኮነ ቁጠባዊ ርምሰት እዩ ከምፅኣላ ፅንዩ ስለዚ ተመሳሳሊ እቲ ንሱ ዝገብሮ ዘሎ ብተወሳኺ ኣብዚ ስምዕዋ ክንድምንታይ ነቲ ሃገር ኣቆጥዕዎ ከም ዘሎ Prime Minister, welcome to the program. Can I first start with what is directly hitting your country? It is, I think your Prime Minister said, a trade war. The US has launched a trade war. Can you tell me how this is affecting you? And did you ever expect your closest, ally with a 5,000-mile border to get into this kind of fight with you? እዚኣ ትሪእዋ ዘለኹም ሚኒስትር ጉዳያት ወፃኢ ናይ ካናዳ እያ ኣብ ሲኤንኤን ቀሪባ ክትሕተት ኣላ እዚ ዘጋጥመኩም ዘሎ ካብ ኣሜሪካ ከመይ ትሪእዎ ኣለኹም ካብ ጎረቤትኩምን እቲ ዝዓበየ መሻርክትኩም ዝበሃል ዝነበረ ዘጋጥመኩም ዘሎ ኩናት እዩ እውን ዝበሃል ዘሎ ናይ ንግዲ ኩናት ብሓፈሻ እናማረረት እያ ትምልስ ንእሽተይ ክንሰምዓ እሞ እታ ሓንቲ ኣገዳሲ ዝበለታ ክንከስማዓኩም እየ and unjustifiable coming from the Trump administration. Canada is the biggest trading partner to the US. We're the biggest client. We buy more from American businesses than the UK, France, China, and Japan combined. So when President Trump actually imposes 25% tariffs against our economy and starts a trade war, he is actually going after his own American people because this will cost more for them at the pump, at the grocery store, or when they buy a new house or they want to do ሕጂ ብሓፈሻ ካናዳ ንኣሜሪካ ተዝዓብየት መሻርክቲና ንሕና ዝበፅሕ ንብረት ካብ ኣሜሪካ ኣብ ዓለም ተዝዓብየ ድሕሪ ናይ ጃፓን ናይ ጀርመን ናይ ገለመለ ኩሉ ደሚርካ ካናዳ ንገዝኦ ይበዝሕ ስለዚ ንኣሜሪካውያን እውን ክሓሲ ዝኽእል ስጉምቲ ትብል ዘላ ዶናልድ ትራምፕ ቢልዮነር እዩ ንሱ ዝግድሶ ኣይኮነን ብሓፈሻ ግን ሓንቲ ዘረባ ኣላ ኣብዚኣ ንሳቶም ነቲ ህዝቢ ኣሜሪካ ክእምኑ እዮም ዝፍትኑ ዘሎ ህዝቢ ኣሜሪካ cannot do anything
ن4 ዓመት መሪጾም ኣለዉ ከመይ ገይሮም ይምክትዎ ኾኑ We can't go through that drama every single 30 days because this is creating too much uncertainty. And we know that business investments is allergic to any form of uncertainty. And we know also that President Trump wants to attract more of the investments to his own country, going against the very trade agreement that has bound us for many, many years. So my point is this. We need to make sure that we are able to bring back certainty. But while doing that, and of course, find a way to put trade as an issue on the table. They've been presenting many other things, including military cooperation, security and intelligence cooperation, water cooperation, and defend our jobs, will defend our people, doing all of that. And he says in the next few weeks, I believe. ሕጂ እንታይ ትብል ዘላ ብሓፈሻ እቲ ኣሜሪካ ጌራቶ ዘላ ብፍጹም ተቐባልነት ክህልዎ ዝኽእል ንካናዳ ዝግባእ ስጉምቲ ከም ዘይኮነ ብምሉእ እቲ ተገይሩ ዘሎ ኩነታት ድማ ንኽልቲኡ ሃገራት ህዝቢ ክሃስብ ዝኽእል ነቲ ዝነበረ ሽርክነትን ምርዳእን ዝጸሉ ምዃኑ ልዕሊ ኩሉ ድማ ካናዳ ኣመና ተቆጢዖም ስለ ዘለዉ ምስ ኣሜሪካ ዘሎ መተሓሳስባ ክቕይሩ ከም ዝኽእሉ እዩ ዝገብሮም ዘሎ ግን ኣማራፂ እውን የብሎም ናብ ሾርት ተርም ብፍላይ ኣብዚ ሓደ ሓውሲ ብኽያት ዝመስል ዘረባ ክንሰሜና But that's not true because fundamentally less than 1% of fentanyl actually comes from Canada to the US. We know that there's a scourge of fentanyl in North America. We know that too many Canadians and American lives are being taken by this a catastrophic drug. But fundamentally, we have a very strong and secure border. We have $1.3 billion worth of investment in our new border plan. Fundamentally, the US is a net exporter of illegal migrants, of illegal guns, and illegal drugs to Canada. So what is at stake is more than that. President Trump wants to put us into a state where we are much more weakened economically in order eventually to annex us. He said that. He's questioned our border as well. So while we've been working እንታይ ትብል ኣላ ብሕፅር ዝበለ ኩሉ እቲ ምኽንያታት ዶናልድ ትራምፕ ዝተጠቀመሉ ፌንተኖል ዝበሃል ድዩ ድራግስ ድዩ ካልእ ስደተኛታት ዘይሕጋውያን ስደተኛታት ድዮም ብኣሜሪካ ብካናዳ ገይሮም ይመፁና ኣለዉ ዝብሎ ዘሎ ኩሉ ሓሶት እዩ ኣብ ሓደ ብሓደ እንተተፀባፂብካ ናይ ድራግ ይኹን ናይ ስደተኛታት ካብ ካናዳ ድመፁ ዶ ካብ ኣሜሪካ ድመፁ ዶ ካብ ካናዳ ድበፅሑ ይበዝሑ እንድሕር ኢልካ ኔት ማለት ንኩሉ ኣጓዳዲልካ ካብ ኣሜሪካ ዝበዝሐ ድራግ ናብ ካናዳ ከም ዝመፅሕን ከም ዝመፅእን ከምኡ ድማ ስደተኛታት ከም ዝመፁን ስለዚ ንሕና ይኮንና ንቦም ዘለና ሶም እዮም ዝያዳ ዝሃስዩና ዘለዉ ዶናልድ ትራምፕ ዕላማ ናቱ ግን ብቁጠባ ንካናዳ ኣዳኺሙ ኣክንዲ ሃገር ስቴት ክገብራ ስለ ዝደሊ ዘሎ እያ ትብል ዘላ እዚኣ ድማ ተመልእኽቲ ዳትስ ዋይ ድማ ህዝቢ ካናዳ ወላ እውን ነቲ ሕማቕ መራሒ ዝበሃል ጃስቲን ትሩዶ ንክድግፎ ፀገም ዘይብሉ ኣንጻር እዚ ሰብ ዝጠጠው ምባል ድማ ሓጋዚ ነጥብና ኮነ ይመፅእ ኣሎ ንመራሕቲ ስለዚ we will see ብዙሓት መራሕቲ ኣንጻር ዶናልድ ትራምፕ ጠጠው ዝብሉ ክንርኢ ምዃንና እዚ ድማ ንዶናልድ ትራምፕ ድማ ብቐሊሉ ክዋሓጠሉ ዝኽእል ጉዳይ ኣይኮነን ስለዚ ናይ ፖለቲካ ምፍልላይ ናይ ዘን ብሎክስ ድማ ነተን ንኣሽቱ ሃገራት Dominic LeBlanc here in Canada. It was important for Canadians and the world to know what is exactly እዚ ሕጂ ናይ ካናዳ ንሪኦ ዘለና ክኾን ከሎ ናብ ሜክሲኮ ናብ ዩኬ ክትከይድ ከለካ ድማ ተመሳሳሊ ወላ ኣብ ሜክሲኮ ተመሳሳሊ እገዳ ስለ ዝገበረ እዚ ናይ ታሪፍ ስለ ዘውረደሎም ተመራሒት زيادة تقبلنا كتركب جميرة مخنياتو كتقامو تقاقل لغا نعنى اي نمبر كخنينا كتنبر كخنا تدلل لغا اي نمبر كخنينا كتب له سلاز جمرت ناتا ريتيون لعلك خي جميرو عندي قولي حوز ترى يلوغن ابيو كيو كيرست ارمر هذا كابتن مستوى الامر راح تزنبره ابزوانزي انصال دونالد ترامب زخدو زلو ويون نيروبا بحدا نمقبار ابزك على سوزلو عبدا قف كركب جميرو له بهاجرو لمجمريا دما زل على الريتنج كركب جميرو له ስለዚ ክሳብ 31% ናይቲ ሃገር ክድግፎ ጀሚሩ ኣሎ ስለዚ አንጻር ዶናልድ ትራምፕ ተጠው ምባል ንብዙሓት ሃገራት ዕድል ፖለቲካዊ ህይወት ክዘርሃሎም ጀሚሩ ኣሎ guess what ብዙሓት መራሕቲ አንጻር ዶናልድ ትራምፕ ተጠው ክብልዮም ኣብዚ ዲሞክራሲያዊ ዓለም ምክንያቱ ብህዝቢ ተቐባልነት ይፈጥረሎም ክሳብ ዝኾነ ክፀልዎ ይኮኑን ካብ ኤሮፓ ውፅኢልና ናብ ኤስያ ገፅና ክንሰግር ክንፍትን ኢና what's going on መጀመርያ እስከዚያ ሪፖርት እዚያ ስምዕዋ ክጠቕመና እውን ስለ ትኽእል In cities across China, thousands of cars display distinctive green number plates showing they are electric. In Guangzhou, it's 1 in 5. Government policy has been key to creating the right conditions for new energy vehicles to flourish. Its industrial strategy, announced a decade ago, laid out plans for China to become a world leader in high-tech manufacturing, with electric vehicles one of its top priorities. Government policy definitely plays a big part. If I remember correctly, China is the only country in the world that has all the industrial categories by United Nations. So every انتينا نرزلنا China ዝበሃል ሃገር
ቴክኖሎጂ ካውዝላናቱ ናይ በሐቅ ዘገርም እዩ ዘን ቀጠልያ ታርጋ ዘለዎም ኩለን ኤሌክትሪክ ካርስ እየን ስለዚ ኣብ ጽርግያ ዳርጋ ጽርግያታት ናይ ቻይና ብኤሌክትሪክ ካርስ እናተመልአ ይኸይድ ኣሎ ንዓለምና ኣዝዩ ኣገዳሲ ነጥቢ ክኸውን ከሎ ትምኒተይ ድማ ሓደ መዓልታ ብኤርትራ ድማ ከምኡ ክኸውን እቲ ዝበለፀ ክፋል ናይ ቻይና ኸ ሓደ መኪና እዚ ኤሌክትሪክ ካር ካብ ቻይና ክትገዝኦ ከለኻ ካብ ሄ ክሳብ ፔ ኩሉ ሰፕላይ ቼን ናቱ ጎሙ ይኹን ባተር ናቱ ይኹን ስፔር ፓርት ይኹን ብሙሉእ ኣብ ቻይና እዩ ዝስራሕ እንታይ ማለት እዚ ነቲ ቫልዩ ቼን ዝበሃል ካብ ጫፍ ክሳብ ጫፍ ተቆፃፂሮም ስለ ዘሎ ሓደ ፅቡቅ ንብረት ንኽትረክብ ፅቡቅ እዩ ብኻልእ ኣዘራርባ ናይ ካልኦት መካይን ክትርኢ ከለኻ ካብ ኣሜሪካ ዝመፅእ ኣሎ ካብ ኮርያ ካብ ጃፓን ካብ ገለ ካብ ኩሉ ተደባሊቑ ስለ ዝመፅእ እቲ ስፔር ፓርት እውን ሽግር ክኸውን ክኽእል እዩ ናይ ቻይና ካምፓኒታት ግን ሙሉእ ብሙሉእ ካብ ጥረ ነገሩ ካብ ማዕድኑ ጀሚሩ ክሳብ እቲ ንብረቱ ኤቭሪቲንግ ኮኦርዲኔትድ ብዝኾነ ፖሊሲ ናይቲ መንግስቲ ዝቆመ ስለ ዝኾነ ሓንቲ ንብረት ካብ ቻይና ክትገዝእ ተጀሚርካ መካይን ማለት እዩ ብሙሉእ ካብ ቻይና ክመፀካ ንሓትሕዱ ከም ዝሪእዎ ዘለዎም ፋብሪካታት ጥቃጥቃ ዘሎ እዩ እቲ ካብቲ እናተመላለየ ትክክለኛ ንብረት ክመፅእ ይኽእል ኣብቲ ዕዳጋ ማለት እዩ producing of solar panels. The assembly line here is designed to be a benchmark for sustainability and smart manufacturing in the new electric vehicle industry. It has a fully automated production line that's capable of producing up to 1,200 cars per day. The complex is a lighthouse factory recognized by the World Economic Forum for its cutting-edge design and focus on new energy technologies. ኣነ እንታይ ይምነ ኣለኹ መሲልኩም ነዚ ናይ ቻይና ክርኢ ከለኹ እቲ ህርፋን ዘለና ብኤርትራ መመሊሱ እዩ ዝግንፍል ኤርትራ ምስ ቻይና ኣዝዩ ዝጠበቐ ዝምድና ዘለዋ ሃገር ክትከውን ክትክእል ኣለዋ if it were for me ኣነ ከም ናተይ ሙሉእ ብሙሉእ ምስ ቻይና ጥራይ ክሰርሑ እንተዝኽእሉ ከማን መዋፅኣና ዝብል እምነት እዩ ዘለኒ ቢካዝ እቲ ቴክኖሎጂ ናይ ቻይና ንኤርትራ ኣመና እዩ ዘገድሳ እዚ ምዕራባዊ ዓለም ኣብ ሙሉእ ታሪኹ ንኤርትራ ክጎድኣ እዩ ዝፍትን ስለዚ ወላ ኩባያ ካብ ኤውሮጳ ትገዝእ እንተለኻ ኣብ ገለ በታ ኩባያ ክሓንቁኻ ከም ዝኽእሉ ንርኢ ኣለና ቻይና ከምኡ ዝገበረቶ ታሪክ የብላን ስለዚ ልዕሊ ኩሉ ድማ ካብቲ ናይ ቻይና ዝመፅእ ዘሎ ቴክኖሎጂ ተማሂርካ መብዛሕትኡ ነገራት እውን ኣብ ዓድኻ ክትገብረሉ ትኽእል መንገዲ ኣብዚ ሕጂ ዘለናዮ ግን ኤርትራ ነቲ ናታ ኩነታት ተነቢባ ምስ ቻይና ብቐረባ ክሰርሕ ክትክእል ኣለዋ ኩሉ እዚ ቴክኖሎጂታት ዝሶላር ትሪእዎ ኣለኹም ኩሉ እቲ ትካላት ኣብ ላዕሊ ሶላር ፓነልስ ኣለዎ ኤነርጂ ካብኡ ወሲዱ እዩ ዘፍሪ ኢማጂን ኣብ ኤርትራ ዘሎ ፋብሪካታት ኩሉ ከምዚ ብሶላር ክሰርሕ ተጀሚሩ ፀሓይ ኣምላኽ ዝሃበና ትዕድልቲ ስለ ዘለና እቲ ፖቴንሻል ነዳዲ ዘይብልና ገለ ዘይረኸብና ኢልና ክንሓዝን ኣይኮናን ስለዚ there's a huge potential ካብዚ ነገር እዚ ክንመሃሮ ንኽእል ንኤርትራ ድማ መጻኢ ናይ ኤርትራ መጻኢ ናይ ኣፍሪካ ብዓብዩ ፅቡቅ ክኸውን ከም ዝኽእል ነዚ ብምርኣይ ጥራይ ተስፋ ትገብር ስለዚ ንእሽተይ ርግኣት ሰላም እዚ ሓሳድ ጎረቤት ኣብ ጥቃና ዘሎ ዕረፍቲ ተይብና ኤርትራ ንላዕሊ ንኽትኮስ እቲ ዝቐለለ ምዃኑን ምርዳእ የድሊ ኣብ ድሕሪት ብሰፊሑ ብዛዕባ ክዛረብ እየ ኣብዚያ ስምዑ ንግረ መንገዱ ብዛዕባ ኣፍሪካ ፖሊስ ናይ ቻይና እውን ወፂኡ ኣሎ China successfully held the Beijing summit of the Forum on China-Africa Cooperation, and earlier this year in January, you made Africa your first overseas destination, visiting Nigeria, Namibia, Chad, and Congo. So now, how will China help deliver on outcomes of the FOCAC summit, and at the same time, how will China help Africa, improve better on its prosperity and development, considering current challenges? Thank you. ከም ንሪኦ ዘለና ሚኒስትሪ ጉዳያት ወፃኢ ናይ ቻይና ፖሊሲ ናቱ ብዛዕባ ኣፍሪካ ኣብ ዝገብረሉ ዝነበረ ጉዳይ እዩ ኣፍሪካ ምስ ቻይና ዘለዋ ዝምድና ኩልና ንፈልጦ እዩ ኣብ 2024 ድማ ቻይና ኣፍሪካ ሰሚት ኣብ ዝተገበረ እውን ብዙሕ ናይ ክሳብ 50 ቢልዮን ኢንቨስት ክትገብር ምዃና ኣብ ዝመፅእ ዘሎ 3 ዓመት ኢልኩም ነርኩም ከምኡ እውን ኣብ 2025 መኽፈቲ ናይቲ ዓመት ሚኒስትሪ ጉዳያት ወፃኢ ናይ ቻይና ኣብ ኣፍሪካ ከም ዞረ ርኢና ኣለና እንታይ ዓይነት ጉዕዞ ክንርኢ ንኽእል ንኸውን ብምባል እያ ሓቲታቶ ዘላ ሚኒስትሪ ጉዳያት ወፃኢ ናይ ቻይና ድማ መግለፂ ይብል Partners and good brothers with a shared future. Good friends, good partners in Africa are always China and Africa are always good friends, good partners and good brothers with a shared future. Under the guidance of President Xi Jinping and African leaders, China-Africa relationship is now at its best in history. China has established strategic partnership with all African countries having diplomatic ties with it. እንታይ ኢና ንሰምዕ ዘለና ቻይና ምስ ኣፍሪካ ዘለዋ ዝምድና ንሓፂር ግዜ ዘይኮነ ምስ ኩለን ሃገራት ኣፍሪካ ንነዊሕ ዝጠመተ ዝምድና ኢና ንሓስብ ዘለና መሓዙት ምዃንና ድማ መረጋገፂ ኣብ ኣፍሪካ እንተዘይርካ ኩሉ ክትሪኦ ትኽእል ኢኻ እናበለ ዝገልፅ ሃይወያት ይስራሓሉ ሆስፒታላት ይስራሓሎ ኤርፖርታት ይስራሓሎ መንገዲ ባቡር ይስራሓሎ ወደባት ይስራሓሎ ስለዚ ቻይናን ኣፍሪካን ዘለዋ ዝምድና
ኣብዚ በለጸ መድረኽ ጥራይ ዳይኮነስ ናብ ዝበለጸ ገጹ ይኸይድ ኣሎ ይብል ኣሎ ምሳ አልገባቢሉ ንሱ ደይብላ ግን ብዙሓት ኮሜንቴተርስ ዝብልዋ ዘለዉ ኣሜሪካ ዶናልድ ትራምፕ ዝመርሖ ዘሎ ናብ ኣፍሪካ ፖሊሲ የብሉን ስትራቴጂ የብሉን and this is the best thing ንቻይና እቲ ዝበለጸ ግዜ እዚ ምክንያቱ ኣሜሪካ ኣብ ዘበነ ጆ ባይደን ፕላን ኣይነበሮ ናብ ኣፍሪካ ፕላን ናቱ እንታይ ነይሩ ናይ ቻይና ጽልዋ ንምቕታል ከመይ ጌርካ ሽግር ትፈጥር ረጂም ቼንጅ ዕግርግር እናፈጠርካ ዝኾነ ይኹን ፖለቲካ ቁጠባዊ ግዝጋሰ ናይ ቻይና ብኣፍሪካ ፀገም ንምፍጣሩ ይጉያ ነይሩ ስለዚ ዶናልድ ትራምፕ ዛዕባ ኣፍሪካ ይሓስብ ስለዚ የለ ኣብዚ እዋን እዚ ንቻይና እቲ ዝበለጸ መድረኽ እዩ that's why ድማ ኣብ ሃገራት ናይ ኣፍሪካ ቅልጡፍ ዝኾነ ቁጠባዊ ግዝጋሴ ክንርኢ ከም ንኽእል ዝንገር ዘሎ I hope ኣብ ሓደ ነጥቢ ድማ ነዚ ኩነታት እዚ ብፅቡቅ ጌርና ከነንብቦ ክንፍትን ኢና ብፍላይ ምስ ኤርትራን ቻይናን ዘሎ ዝምድና ድማ ናብ ዝበለጸ ክኸይድ ተስፋ ንገብር እስከዚያ ስምዑ In Bhutan, gold is everywhere, a Buddhist symbol of the everlasting nature of enlightenment. Now, this small Himalayan kingdom is investing in a future it hopes will be blessed with what backers call digital gold, Bitcoin. It's also finite and supposedly everlasting. There are hundreds of people who have made billions of dollars on the back of Bitcoin. Why aren't governments doing more? Prime Minister's chair in Top Gay says Bitcoin is a strategic reserve, one currently worth more than $1 billion. We have used Bitcoin for health. ኣብ ኤስያ ሓደ ንእሽተይ ሃገር ኣሎ ቡታን ዝበሃል መን ኣማኺርዎ ወይ ብኸመይ በፂሖም ኣይፈልጥን እየ ኣብ ቢትኮይን ማይኒንግ ካብ ብእዋኑ ዝተበገሰ ንእሽተይ ሃገር ኣብዚ እዋን እዚ ድማ ብሃገራት ደረጃ ዝበዝሐ ጽልዋ ኣብ ቢትኮይን ዘለዎ እዩ ገለ ካብቶም ካብኡ ንላዕሊ በዓል ኤልሳልቫዶር ገለ ኣለዎ ግን እዚ ሃገር እዚ ንእሽተይ ክነሱ ኣብ ቢትኮይን ኣብቲ ማይኒንግ ማለት እዩ ማይኒንግ ማለት ኤሌክትሪክ ተጠቂምካ ኮምፒውተራት ተጠቂምካ عندنا ناي بيتكوين بتكنولوجي زكاية لازم بزح إلكتريك يتوسد ساتهم دما ديجاتا سلزلهم باور كاوسيدهم أفتح عودتي كابنا وحصل التنكساقسو ببزح بيتكوين بمونان تكون طبعا يتهاجر أبجدي بناتهم عبي استواز أو غير لو مالو نبزحات هاجرات دما كم قابلنا زت قصيوم بفلا ينعشت هاجرات أب كم زعودي زيادة تساوي تنك عوتا كم زغلان أن عتاتن دما بيتكوين وحد سلزخوني أبتو وحد عقمن دريس كبوانو كم هاجر درجة نلعل كم ساكا يغل احنا نايصعات صقم سلازلنا بيتكوين مايننج كم يرترا بزوانزي كتحسبوا بزح يتخلني خاغن كم استراتيجيه منغستي كحسبوا انت زغل دس مبالن نغ دحان ابزح كال غزي سلازبلكو نايلومي دحان نغزي خن قطفينا اتم تفلطوا دما نزح حبريته زياده مصنع تقطع كايدولو امس منغستي وين كتزراربو عدل زلكمون حساب يذهب زلو خانه حجي ناب افريكا ناب قرن افريكا كسغر كفتني بزح تحس دمالني وحالا 27 ዓመት على عند طورنت ነው ማስተዳደር ያቃተው አገር على عند طورنت 27 ዓመት አገር መርጦ አገር ማስተዳደር ያቃተው ከማን ነው ጋር ጥም ያለበት ኦነግ የለበት ፋኖ የለበት ኡጋዴ ግንባር የለበት ምናምን የለበት ስላሰብ እንኳን ስንጠይቅ እየገደሉን ዝም በል እያሉ አፋችን ዘብጡ ጸጥ ለመጀመሪያ እንታይ ዝብል ዘሎ እዚ ሕጂ ንሕድሕዶም እንዲኦም ዝዋቃቀሱ ኩሉ ግዜ ህወሓት 27 ዓመት ብዘይ ዝኾነ ይኹን ተቃውሞ እዩ ነዚ ሃገር ዘመሓድራ ነይሩ ፋኖ ዝበሃል ኣይነበረ ወላ ኦነግ ዝበሃል ኣይነበረ ወላ ገለ ይነበረ ተኽለም ዘይነብሩ ዳ መዓት ሓይልታት ከክንዲ ገለ ብረት ሓዙባ ነይሮም ኣብ ምስ ኤርትራ ዝሰርሑ ዝነበሩ ግን ንሱ ንግደፈ ድሓን እንታይ ንምባል እዩ ነዚ ሕጂ ዘሎ ኩነታት ኣብ መንጎ ንሓድሕዶም ዘሎ ግርጭት ኢና ንዛረብ ዘለና መንጎ ህወሓትን ፌደራል መንግስትን ዘሎ ምቅያምን ፅልን درج اللي كي مسلكم زخا عبس الوازلو ودلكم طلعهم يقي حاولوا ياسفلغاتات بلوس تاع غلبري دي تارغنا متلقوان بمن عند بتر ነው የምትወሩ ያ ብቻ ይቃሉ እኮ ጀግና ልትሉ ይበቃል ያልተነካ ነገር ነው አይነካው ያልተደፈረ ነገር ነው አይደፈረው እንደ መንግስት እኮ አለመዋት እኮ እንደ መሪ እኮ አይደለም እኮ እንደ ግለሰብ እንኳን አሰብን የመጠየቅ ምርት አልነበረንም እኛ ሕጂ ብዛዕባት ናይ ዓሰብ ዘሎ ድራማ ንበይኑ ዝኽኣለ እንድዩ ዘሎ ኤርትራ ድማ መልሲ ይባትሉላ መጀመርያ ኣብዚ ስከራዩ እዛ ናይ ዓሰብ ድራማ መኸተምታ ክንገብረላ ክንከላለን ወይ እውን ብዝሰፍሐ ክንሰርሓላ ክንከላለና ምክንያቱ መንእሰይ ከጋግዩልና ኣብዚያ ስሙ ሕጂ The port of Asab and Masao, how do you think they can intensify, strengthen the already existing relationship which was started back in 2 months? It's not
ወደብ ዓሰብን ምጽዋዕንሲ ከመይ ገይረን ኣብ መንጎ ኢትዮጵያን ኤርትራን ተፈቲሩ ዘሎ ንሰላም ከገልግላ ይኽእላ ብኸመይ ነቲ ዘሎ ዝምድና ተጠቒምና ነዞም ወደባት እዚኣትን ነቲ ሽርክነት ኣብ መንጎ ዘን ክልቲአን ሃገራት ዘለዋ ከመይ ገይሩ ክጸልዎ ይኽእል እቲ ወደባት ናይ ኤርትራ ኢሉ ይሓተሎ ፕሬዚደንት ኢሳያስ Only Assab, it's a very small thing. Assab has been abandoned. Assab, the last 20 years should have developed to become a hub, not for the bilateral benefits, for the regional and global dimensions as well. We have not benefited from the facilities that should have developed in Assab. Now we need to expand and rehabilitate, at least for the time being. For the short term, we need to rehabilitate and move faster. But for the long term, this has been a natural harbor historically. ሕጂ እንታይ ዝብል ዘሎ ብሓፈሻ ወደብ ዓሰብ ከምቲ ዝድለ ኣይ ማዕበለን ኣብ ዝሓለፈ 10 ዓመት ወደብ ዓሰብ ንኤርትራን ኢትዮጵያን ጥራይ ዘይኮነ ብዞባ ደረጃ ዓብ ተራ ክፃወት ዝግብኦ ወደብ እዩ ኣገይን ፕሬዚደንት ኢሳያስ ክምልስ ከሎ ካብ ኣብ ስምዒት ወፂኡ ብጥንቃቐ ዝምልስ ዘሎ ንኢትዮጵያ ከገልግል ኢሉ ዝመፀ ወይ እውን ናይ ኢትዮጵያ ትራዲሽናል ገለመለ ዝብል ዘረባ የለን ንኽልቴና ከገልግል ዝኽእል ግን ኪኑ ዝጠመተ መደብ ዘለዎ እዩ ብሰንኪ ዝነበረ ፀገም እዩ ከምቲ ዝድለ ክምዕብል ኣይከኣለን ግን ሕጂ እውን እንተኾነ መጀመርያ ነቲ ዘሎ ኩነታት ፀጋጊና ቅጡፍ ናብ ስራሕ ከም ዝኣቱ ምግባር ግን ኣብ መወዳእታ ናብ ዝዓበየ ዕላማ ንክኸይድ ክንሰርሕ ክንክእል ኣለና እዩ ዝብል ዘሎ ኩለን እቲ ዝዛረበን ዝነበረ ነቲ ናይ ኣብዚያ እስከ ባይ ዘ ወይ እዚ ጋዜጠኛ ንፕሬዚደንት ኢሳያስ ዝዛረብ ዘሎ ተራ ጋዜጠኛ ዝነበረ ሎሚ ኣብ ዘበነ ካብቶም ተወለድቲ ኦሮሞ ስለ ዝኾነ ኣብ ዘበነ ኣቢ ማልቲ ሚሊዮኔር ኮይኑ ነታ ኣዲስ ኣበባን ኢትዮጵያን ኣይትፅርኒ ካብ ዝብሉ ዘለውን ነቶም ኣብ ዲያስፖራ ዘለዉ ሰባት ታክስና ዘወርኩም ንኢትዮጵያ ኣይተዓንቅፍና በለ ዝፍክር ዘሎ ኢሎም ብፍላይ ብወገን ኣምሓራ ብዙሕ ፀገም ብዙሕ ዘረባ ዘጋጥሞ ዘሎ ሰብ እዩ በዓል ግዜ ድማ እዩ ዝበሃል ኣብዚኣ ሓንቲ ነገር ከሪአኩም ስለ ዘለኹ ጊቭ ሚ ሰከንድ where is that thing ኣብዚኣ እስከርአዩ ነዚ እናረኣና ክንጥምት ኢና ፕሬዚደንት ኢሳያስ ነቲ ኣብ ዝቐርበሉ ዝነበረ ኮሸምሸም ክሳዕ ክንደይ ተጠንቂቑ ይርዮ ከም ዝነበረ ለኽባት ሰብ ምዃኑ ይፈልጦ ነይሩ እዩ ኦልሬዲ ቦዲ ላንጉጅ እንድሕሪኹሞ ጥንቃቐ ብዘለዎ መንገዲ ዝቐርበ ነይሩ እቲ ዳርጋ ናይ ቆልዓ ሓቆያን እኳ ቆልዓ ክብላ ይደልን እንደ ግን ቆልዓ ንዘይኮነ ቆልዓ ትብለ ግን ኩሉ እቲ ኣካይዳ ክትሪኦ ከለኻ በቃ ዘይከውን ዓይነት ኣክቲ ዝገብር ነይሩ ኦልሬዲ ኒው እዚ ሰብ እዚ ብስለት ከም ዘይብሉን መርገፁ ዘለዎ ክኸውን ከም ዘይክእልን ጥርጠራ ከም ዝነበሮ ስለዚ ሪዘርቭድ ዝኾነ ዓቃባዊ ብዝኾነ መንገዲ እዩ ዝኽተል ነይሩ ምስቲ ኣብይ ኣሕመድ ክቐርብ ከሎ ኦልሬዲ ኒው the guy is not genuine ክኸውን ከም ዘይክእል ግን ከርእዮ ካይደሊ ነበረን ግን ብሓፈሻ ኩለንተን ቪድዮታት ኣብ መንጎኦም ዝነበረ ክትሪኦ ከለኻ there was something off ብዛዕባ እቲ መራሒ ናይ ኢትዮጵያ ባት ምስ ግዜ ድማ እናነፀረ መፅዩ ሕጂ ኣክልተ ሰለስተ ነጥብታት ክንርኢ ክንፍትን ኢና ምክንያቱ ብፍላይ ተራ ናይ ህዝቢ ትግራይ እንታይ ክኸውን ከም ዝኽእል ኣብዚ እዚ ሕጂ ዝመፅእ ዘሎ ኩናት እንታይ ክኸውን ከም ዝኽእል እስከ ብዚያ ስምዕዎ እዚያ ከተሓሓዘልኩም እየ እቲ ኣቢ ዘንቅዶ ዘሎ ኩነታት ንዓና ዘይኮነ ዝያዳ ንመን ክፀሉ ከም ዝኽእል ግጭት ሲደረግ የኤርትራ ብቻ ጉዳይ አይሆንም ቢያንስ ጀነራል አበበ ባነሱት ሌሎችም ተንታኞች በሚሉት ኢትዮጵያ ጋር ዩኤኢ ከቆመች ዩናይትድ አረብ ኤሚሬትስ በግብጽ በኩል በኤርትራ በኩል ግብጽና ሳውዲ አረቢያ ምንም የማይቀር ነገር ነው ኢትዮጵያ ሱዳን ላይ በአብዛኛው ከሄሚቲ ጋር ነው የምትታማው የሆነ ጊዜ ትንሽ እንትን ብላ ነበር ግን የሄሚቲ ደጋፊ ነች ተብሎ ነው ይሄ አልቡርሃንን ምን ያደርገዋል ኢትዮጵያና እንትን ቢጣሉ የሚለው ያሳስበኛል ሶማሊያ አሁን ኖርማላይዜሽኑ የኖርማል እያደሱ እንታይ ዝብል ዘረባ ብዙሕ ግዜ ይስማዕ ኣሎ እቲ ኩነታት ክለዓል ዝኽእል ብዝኾነ ይኹን ምክንያት ኣብይ ኣሕመድ ሚስ ካልኩሌሽን ገይሩ ናብ ኤርትራ ገፁ ምንቅስቃስ እንድሕር ገይሩ ብፍላይ ናብ ዓሰብ ገፁ ምንቅስቃስ ተገይሩ ኣቢ ወትሩ ናይ ዩኤኢ ናይ ኢማራት ደገፍ ከም ዘለዎ እዩ ዝንገር ስለዚ ናይ ኢማራት ናይ ኣፍደገ ባሕር ናይ ኤርትራ ምምፃእ ድማ ቁፅሪ ሓደ ዝሕማ ሃገር እንተሎ መን እዩ ስዑድያ ዝበሃል ሃገር እዩ ስለዚ ወላ እውን ስዑድያ ናይ ኤርትራ ክድግፍ ኣብ ኩናት ተደይደልያ ናይ ኢማራት ናብ ኤርትራ ገፃ ምቕራብ ብፍላይ ናብ ወደብ ዓሰብ ባቤል መንደብ ስለ ዘሎ ናይ ኢማራት ኣብቲ ቦታት ምቕራብ ንስዑድያ ኣላርም ደወል ናይ ቃጭል ናይ ኣላርም ከም ዝድውለላ እዩ ዝንገር ስለዚ ናይ ግድን ምስ ኤርትራ ደው ኢላ ናይ ኤርትራ ክትሕግዝ ከም ትኽእል ብርግፅ ናይ ኢማራት ምምፃእ ናብ ዓሰብ ንስዑድያ ከሰንብት ከሎ ናይ ኢትዮጵያ ኣብ ዓሰብ ምምፃእ ድማ ንግብፂ ክልተ ዕፅፍናቱ ኣላርም ከም ዝድውለሎም ስለዚ ኤርትራ ወላ እውን
كحق أبكال كنتات أبكينات نيرترا خدقفو زي كل زنبرو إتي أكايدا ناي أبي أحمد نخالو تهجرات كقدم كم زخيل سلامتها كأبي أحمد ناي بينو كم زساتهم إثيوبيان زبلو زلو ناي يفتق بحر حلم لنا بلا بلا زبلو زلو ده كونه أبي أحمد تاي مخانو بعلاتهم كقلت لكم سمعوا أبزي ልንሄድ እንችላለን ወይስ ዝም ብሎ አይነት ፕሮፓጋንዳ ነው የሚመስሉት ምንድነው የሚሉት በዚህ ጉዳይ ላይ መምህር ምናልባት ጊዜ ካሉትና የመጨረሻ ከዚህ በላይ ለሰጥ የመጨረሻ ጉዳይ አድርገን አይ ትላንትና አንድ ነገር እየተናገርን ነበርና ይሄ እቃ ነው እጄ ላይ ሁለት ሞባይል ይዣለሁ ይሄም ባንድ እጄ ተይዟል ይሄም ባንድ እጄ ተይዟል እጁ ግን የኔ ነው አሁን ሞባይሎቹን አጋጫቸው ግን ዜና ሰራ ሞባይሎቹ ተጋጩ ብዬ ነው መሰራው እንጂ ፋንታው ሞባይሎቹን አጋጩ ብዬ ዜና አልሰራም አብይ አህመድ የማዕቃ ነው ብለን ማን ነው ስልጣን ያሳዘው ማን ነው እያዘዘው ያለው ማን ነው ኢሳያስን የሚጣላው እናቃለን የምዕራቡ ሀገር ነው ጦርነት አለ ካልክ የምዕራብ ሀገር አለ تزربا نبحكي امقد زلوا حساب زلوا يا زين كلتا تليفونات قراچوا زلوا انت رخاين تليفونات مقجعوا ناي تليفونات مسقاطمه ميديا ناي معربا عالم انتي زبل كلتا تليفونات تقاچني لي زربا بافريكا ኢትዮጵያን ኤርትራ ክትወራት ሓስባላ ዓሰብ ትደልላ ናይ ዶብ ፀገም من يጋጭወሎ ግን አይዝረብኒ ኣብ ኖርማል ግዜ ግን ክልተ ቴሌፎናት ይጋጭዋለሁ አይኩን ካንተ በል ሓደ ሰብ ነተን ቴሌፎናት ይጋጭወናለሁ ኢልካ ክትዛረብ ዘለካ አቢ አሕመድ አቅሓዩ ከምዘን ቴሌፎን እዩ ማንም ሰብ ድሕሪት ኮይኑ ዝኣዘዞ ዝገብር መጋበርያ ምዃኑ ይዝነግር ዘሎ من يزጋጭዎ ዘሎ ሕጂ ናብ ዓሰብ ከይደ ናብ ኤርትራ ከይደ ናብ ገለ ክብል ከሎ من ይዝደፍኦ ዘሎ ጥራይኻ ክትብል ዘለካ ምክንያቱ ንሱ መጋበርያ ምዃኑ ስለደይ ተረፍ ولا ونتي أصوار أفريقيا زبلو زلو تنهي الله رينا نبعلو نسود نايمن مقابريا نمن أجندا كخون كم سقابري نمن كربيه لوز قبر كخل كم سخليز نقر زلو نسمع يتصبق يريز قلت رابو أقر دمو راسو كم يموت عند أبي أحمد عينت كأمبرتو وجي مايت ما يشل أمبرتو بيتشا يا مينور مالنو سو يفجأ بيت منقص لراسو ميسارا بيت ياجل لما منقد ميابرا سو ياستما أتقلت مياتتا እንዲህ አይነት ጥሩ እቃ አገኙ ገብቷል ኢሳያስ እንኳን ባንድ ቦታ እንዲረክቶ ቢቀመጥ እሱን ያያዙ ያጋጩታል ስለዚህ ራሱን ለመከላከል ይሄ መልሶ ይገጫዋል ስለዚህ ይጋጫሉ ማለት ነው ሁለት እቃዎች ናቸው የሚጋጩት የሚያሳዝነው ግን ነው ማለት የሚያሳዝነው የነዚህ የሁለት እቃዎች ወታደር ሆኖ ሰው ለመግደል የሚሄደው የኢትዮጵያ ህዝብ ነው አሳፋሪ የሆነ ህዝብ ነው ሕጅን ታይ ዝብል ዘሎ በሐፈሻ ናይ ኤርትራ كهرمو يلون زمتك كلاخل قدنا بكينات عطو كم زقدات فلوتيو ني أبي أحمد زربص أزلو معربة وعالم أبي إرترا زلو منقستي رجيم تشنجن مقبارنا ينوح حلمنا تومينيرو أمريكا بزوان زيت حلمناتا كم نايك أرم على لودي يلن رقص أنيا خوين كخت زارة بايت خلني غمانياتو أمريكا كمبليت لاب كلا عالمي هذا اللاب زوان زي قد محجز نبر منقستات قد ريبوبليكان يكون ديمقراطس بمولهم أبي إرترا منقست كنكير لنا زبل حساب سلوز نبرم أوروبا لما تقول تاتي عربية سلوزخونة أمريكا زبلتو زتاك عمبر سلمنتاي لزحت منقستون سلزي نبره سلزي اللون كسب حجي أمونغو أمريكان أوروبا تفتير زول جاب حجي جن ندحر حجي ونتات قيار كم زغلنا نرزلنا سلزي أبي أحمد كل هذا زجبر زلوا أجندة نخالوت نتقدم زنبر أجندة نكساسي لكم دونالد أبي أحمد كي حفرني أمريكا كواجعلان كموتلان يخلي بمبال مرحنا إثيوبيا خلوا لحد جازتني أنا أمريكا زنجرب كوي كي حفره نأمريكا كواجعلان كموتلان إثيوبيا كوي كون نأمريكا يلو سلزي مجابريان مخان تغلى لك بجزخل انتهي بلالو سب أبهجرو بيمانة أجمع بدرونات ناقة لبيت منجست زمرق نهزب الناس هذا دخلوا سرقياتات للجزءتو أتكلت الناس يقولون سبعة دسم منجست سلزخونه أبي أحمد توم مجابريا كجبر وز دليو تزبلت مجابريا كونهم زغل مراهم مخانيزنا جرزلهم بحفشة أتني أبي أحمد أكايدا كل نجار نكالوت أجندة نمهاب ويون كالوت أجندة تقبلوا زجبر زلوا دامبر ناتو نفسه زخالة سرح سلزلوا ويون تجبر سلزدلي كونن
ابزي حنت فيديو امتيوم مالو اسكي አቀናቢሮ ማመስከት ማጂ አቀናቢሮ ቲም ናቴ ማቀናቢሮ ማስከስሙ ዛሬ እንዳያችሁት ዛሬ ኢትዮጵያ ክላሽ ብሬን ስናይፐር ዲሽካ ታንክ ሁሉም አይነት መድፎች ለራሷ ሳይሆን ለገበያ በቂ የሆነ የማምረቻ አቅም በጣም ዘመናዊ ሮቦቲክስ የትራዲሽናል ታንክ አጽዋር መዳፍዕ ብሬናት ስናይፐርስ ከፍር ከምዝ ጀመረ ይዝነግር ዘሎ أنا يرترا قرب سلسة مركب سلة تحسو كندو خن يرترا مفراره خنني كابزبل يجن كدميكم زبالة خمن يرس بقولهم مسك مرتاوتشو يتعيو يتشبطوا متوال يكفتال يه بمسارع بكل كنفس كف وتعدد أمنجا جمرو يتلاقيو مرفوش ميديم رينج ያላቸው ዛሬ እነ ኢራክ የሚመጻደቁባቸው አይነት ሮኬቶች የአውሮፕላን ቦምቦች መስራት ተዘጋጅተናል መንግስት ኃይለ ማርያም ቅድሚው ከሙ ሚሳይላት ዶ ሮኬታት ዶ ገለዶ ክንሰርሕ ጀሚርና ኢና ቢሊዮናት ገንዘብ ናይ በዓል ሕብረት ሶቪየትን እስራኤልን ኮርያታትን አሜሪካ ጀርመንን ኤውሮፓን በሙሉ እና ተቀበለ ነኤርትራ ክስዕር አበረኻን ዝነበረ ሰውራን ኤርትራ ክስዕር ዘይካለ ሎሚ አቢ አሕመድ ኣይኮነን ኤርትራ ክስዕር نزب زلوا حيلي حبشاوي زتري وزلهم فانيو فانو قد مقربت لي ببا استفل عليه عينت كدان زحازي نناتو قابع زلوا برتناتو من حدا قال لي من شيء تزحازي نيرو لومي فانو كبابي بزعات تقو سراوي اتكن سنكن ابز بلصق او ما خمزلون ابد ما ابز وانزي كفانو حلف زخل عقمه كله يكلني معناته تفانو زبال ناي عوت مقرات استمغيرلو ودابناتو حيللو أصوار دما بزبالة كابتالو تقرأ ديكونه كابي كمزر كفليتلو سراويتنا أبي مدلاي ترايزد ليكا أبي خاصن هكا سراويتنا دهول سراويتنا أبي نوع هاريمكا زبالة أصوارن أتكن سنكن توسد أبزوان زي تفانو وتهدراوك أماناتو 5 في 100 في خاطنا يكلم زنبرة تمحيش خمزلون أبي أحمد دما اتقدم ببينو كابغوزاو تشاهين بان حيزو حنت كازنات عيد حيزو خيط كله زي سعر لومي فانم أبزبالة أو ما بزلو لجزء نزف عنو زي كسعر عقم خمزة يبلون that's why نا عقل صبت كابزن خوات مهدمو كونو زغل يوني شعبيا نخالن كحوس في التنزلو أبز عجي بيستفل عليه من قدك الرياكم فتنينا معناته تي نايفانو يرترا لينا من قدك الاتوميا يرترا انت عينتك او ما كل وايخل اتي بوليتيكا ناي تግራይ ابز ጉዳይዚ እንታይ ተራክ ጽወት ይኽል ሓንቲ ቪድዮ ብዚ መስሓቂ እውን ኣይጸላዕን እንዲሁ ንመስሓቂ ኢሎም ዝገበሩ ዋስከስሙ ብዚ አሉ ጥቃት ሊፈጽምባት ይችላል የሚል ግምገማ እንደነበረም ገልጸዋል። ከዚህ ቀደም ኢትዮጵያ ውስጥ በተወሰነ ደረጃ ጥይት መሳሪያ የማምረት ሙከራዎች ነበሩ። እንደዚህ አይነት ስትራቴጂ ነጥያይት ከወደለው أنا مستي بتأييتن برتن نجبر على نايلهم زجبرو مسون يا مكانا بيرو مزيوم تتأييت كم يجير مجموعين الرأيهم كم زلوا مناتو إثيوبيا بتميتن بدركن تحسيا لا أبز بحالو زلوا برت يد تكسري هاي لوز الجهار مراحية ملومو عجت حتى زلوا عيناي عتق جلي نزاب أفريقيا زي آخر أخبار زغل يوم زبلوا زلوا جل سبعتكم من أبلي لا قصوا له مهنياتو إذا زجبرو زلوا برت نمك قتلي اللي قبل خمسة زيادة of course نسوا فخارات ناتو نبير تراجسو زبجسة حيل خمسة لون نير تراك حرم يبجس خمسة لون يوتي فخاران ترى عنزلو أنت تقدر حكة تزجبر زلو كنا تكتري خلا هاجن نبير تراك كتأم بتزخل حيل ده يكون ويوم كنا تادي يكون زيادة أبوش تزلو واتس أجم نكفتح أبي بده هجتي مو خمسة لو إن نرزلنا كابز قتيلا أتكونتات بعمقت كنريك أنزول لعقينات أبي كليتنا حجرات راح زحصر أيكون يقبل تجربة جنرال أتنكم نبر عزاز حيل عير إثيوبيا جنرال أبي بتكل هيمانة جوبيم أتمع على عزيز سكف مخانو حبير لهم أبزوان أبي مونغو كليتين حجرات زولو مكرارات نبي كوينات كم رح كم زخل زملاخة جنرال جوبيم ودعتو انتهى إيو كخون زخل زبل حساب أبقى متكأتلو إلى لهم إثيوبيا نابك إيه بحرينا يموتوا عدل على وعيز بلا جنرال أبي بتكل هيمانة انتقون بحيل مزخون قلنا أوي حركات كسعب كم زخلون أتنكيهم إثيوبيا ناب حسب انت أتيا أبتزوبا لعل إيدزلون سعود عرب إماراتسن جبسن ون إيدن زقتوا على لخناتات كفت أريز بلا جنرال جوبيم لعل حيالة حجرات زخنا أمريكا روسيا تشاينانون إيدن أتأميرن زعزب على لخناتات أيكهولن يلوم إثيوبيا إيرتران ناب جيتشن انت أتيا ناكلتين وتحدراو تكنولوجيكا وحكومات موددار أبقى متكأتو كم زلوز جلسة جنرال أب استراتيجيكا وبوتا زلا تجرايون أصل على فأوسان مخاني حبيرهم
እንተኾነ ኣብ መንጎ ኢትዮጵያ ኤርትራን ክህሉ ዝኽእል ኩናት ንትግራይ ዓውደ ውግእ ክገብራ ከም ዝኽእል ዘጠንቀቐ እቲ ጀነራል ልዑል ትንታንን ጥንቃቐን እዩ ዝሓትት ኢሉሎም ሰራዊት ኤርትራ ኣብ እዋን ኩናት ትግራይ ካብ ኢትዮጵያ ገዚፍ ኣፅዋር ወሲዱ እዩ ዝበለ ጀነራል ጆቢየም እንተኾነ ግና መሪሕነቱም ኣብ ናይ ቀደም ኣተሓሳስባ ዝተሸኸሉ ክብል ገሊፆም እዚ ከምዚ ኢሉ እንከሎ መንግስቲ ኤርትራ ካብ ምዕራብ ናብ ምብራቅ በዝሒ ሰራዊት የግዕዝ ከም ዘሎ ተሰሚዖሎም ካብ ጋሽ ፓርካ ናብ ግንባር ኤርትራ ኣብ ምግዓዝ ከም ዝኾነም ተፈሊጦሎም ፍልፍላት ዜና ኤርትራ እዚ ምንቅስቃስ ሰራዊት ኤርትራ ኣረጋጊጹን እሎም ወገን ክልል ዓፋር ኢትዮጵያውን ሰራዊት ምክልኻል ኢትዮጵያ ተማሳሊ ምጥንኻራት ይገብር ከም ዘሎ ተሓቢሮሎም ብተወሳኺ ኤርትራ ካብ ኣየር ዝፍጸም ስጋኣታት ድሮን ንምምካት ጠለፍቲ ከም ዘዋፈረ ተሓቢሮሎም ኤርትራ ኣብ ዝተፈላለያ ዞባታት ተሃገር ኣብ መንጎ ተጻባእቲ ሰብኣዊ ኣልቦ ነፈርትን ኦፕሬተራትን ዝግበር ርክብ ዝጥቀምሎም ምልክታት ሬድዮ ንምትዕንቃፍ ዝተዳለዎም ስቴሽነሪ ብኢድ ዝሕዙን ድሮን ጃመር ተግባራዊ ከም ዝገበረት ተገይጾሎም እዞም ሙዕብላት ስርዓታት ጃሚንግ ኣካል ናይቲም ብሰብ ኣልቦ ነፈርቲ UAVs ክመጽእ ዝኽእል ሓደጋታት ብምምካት ሃገራዊ ድሕነት ንምዕባይ ዝዓለመ ሰፊሕ ስትራቴጂ ተባሂሎም እተን ስቴሽነሪ ጃመርስ ኣብ ወሰንቲ ቦታታት ብስትራቴጂካዊ ኣገባብ ዝተቐመጣ ኮይነን ንርክባት ሰብ ኣልቦ ነፈርቲ ብኣድማዒ መንገዲ ንምዕጋት ንምውጋን ሰፊሕ ሽፋን ዝህባ እየን ተባሂሉ እንታይና ንሰምዕ ዘለና ኣብዚ ብዙሕ ዓይነት ሓበሬታ እንዲድወፅእ ዘሎ ብሓፈሻ እቲ ጀነራል ናይ ትግራዋይ ጀነራል ዝብሎ ዘሎ ካብቲ ኩሉ ዝበሎ እቲ ግምታት ወይ እውን እቲ ትንተና ገለ ነገር ሓቅነት ክህልዎ ዝኽእል እዩ እቲ ከባቢ ክፍጠር ዝኽእል ፀቕጢ እዩ መብዛሕቲ ግዜ እሳቶም ኤርትራ ባዕላ ነፍሳ ክትከላኸል ዘይትኽእል ነዚ ኣብ ኣዲስ ኣበባ ዘሎ ስርዓት ዓቕሙ ዘይብላ ገለ ገይሮም ክእምኑ እንዲኦም ድፍትኑ ኢትስ ጀስት ድሓን ከም ዘለዎ ወሰዶ ናይ ካልኦት ጂኦፖለቲካል ኢንተረስት ዘለዎም ኣብቲ ቦታ ክንቀሳቀሱ ይኽእሉ እዮም ኤርትራን ጉዳይ ባዕላ ክትፈትሕ ትኽእል እያ ቁፅሪ ሓደ ካልኣይቲ ሓንቲ ኣገዳሲነት ብዝጠቐሳ ንሱ ፅቡቅ ገይሩ ዝፈልጦ ምዃኑ ክረጋገፅ ዝኽእል ነገር እንተሎ ኤርትራ ኣብ ኩናት ናይ ኢትዮጵያን ትግራይን ዝነበረ ብዙሕ ገጅፍ ኣፅዋር ከም ዝወሰደት ተኣሚኑ ኣሎ ማለት እዩ ሲ ወታደራዊ ጀነራል ዝነበረ እዩ this is very important ምናልባት እቲ እቶም መራሕቲ ናይ ቀደም ስለ ዝኾኑ ናይ ቀደም ስታይል ዘይኮነ ናብኡ ኣንበርኪኽካ በቲ ኮይኑ በቲ እንታይ ንርኢ ኣለና ሻዕብያ ፅቡቅ ኣቃውማ ክህልዎ ከም ዝኽእል ሕጂ ካብቲ ወታደራዊ ኣካይዳ ኸድና መንግስቲ ኤርትራ ዝሃባ ግብረ መልሲ ክንርኢ ሽዑ ኣብቲ ናይ ትግራይ ኩነታት ክንሰግር ክፍትን ኢና መንግስቲ ኤርትራ ብመንገዲ ሚኒስተር ሓበሬታ ናይ ኤርትራ ኣቶ የማነ ገብረ መስቀል እቲ ንኩናት war mongering ማለት ኩናት ወረ ኩናት ምንዛሕ ዝግበር ዘሎ ብወገን ፖለቲካዊ ሰርክልስ ወይ እውን ጎስጎስቲ ካድረታት ናይ ስርዓት ኢትዮጵያ ወይ ስርዓት ናይ ኣብይ ኣሕመድ ኣመና እናገደደ ከም ዝመፀን ኤርትራ ድማ ኣገራሚ ኮይንዋ ከም ዘሎን ዳርጋ መዓልታዊ ኣንጻር ኤርትራ ታሪክ ዓንዚስካ ኣበላሺኻ ጥንታዊ ነገር ዝነበረ ከም ሓድሽ ነገር ፈጢርካ ታሪክ ኣበላሺኻ ዓሰብናት ናዩ ኤርትራ ዓሰብ ታሪካዊ ብፅሒት ናይ ብላብላ እናበልካ ዓለም ለኻዊ ሕጊ ኢንተርናሽናል ለውጢ ሒዝካ ዝግበር ዘሎ ከም ንኤርትራ ነቲ ዞባ ሓደገኛ ሓደጋ ክፈጥር ዝኽእል ቀስቃሲ ዝኾነ ኣካይዳ ወይ ፕሮፓጋንዳ ትዕዘቦ ከም ዘላን ትግረም ከም ዘላን ኦል ዲስ እዚ ኩሉ ድማ ነቲ ክገብርዎ ዝደልዩ ዘለው ዓለም ለኻዊ ሕጊ ጥሒስካ ወራር ናይ ኤርትራ ንምግባር ከምኡውን ነቲ ዞባ ዲስታቢላይዝ ርግኣት ናይቲ ዞባ ንምእላይ ንምዝራግ ከም ዝኾነ ተበግሶ ዝረአ ዘሎ ኣብ መወዳእታ ኩሉ ግዜ ከም ንቡር ፅብቕቲ ምስላ ገይሮም ነጊሮሞ ኮንፊደንስ ናይ ኤርትራ ተጉልሕ ያሳ ድማ ግሕስ ኣክንዲ ትስተር ትግተር እዚ በቲ ዘለዎ ውሽጣዊ ቅልውላውን ሽግርን ኣክንዲ ዝስተር መሊሱ ዝግተር ኢና ንርኢ ዘለና ብምባል ገሊፆማ ኣነ እውን ንዓ ተቐቢለ ከም ወትሩ መንግስቲ ኤርትራ ክብሎ ዘይክእል ንሕና ድማ ንውስኸሉ እቲ ናይ ፒፒ ወይ እውን ናይቲ ብልፅግና ካድረታት ማርሻ ቀይሮም ኣለው ሶማሊላንድ እናበሉ ዓመት ሙሉእ ስለ ዘጉርዑ ነታ ናይ ሶማልያ ምሙላ ኣብ እንዳ ጓሓፍ ደርብዮም ሕጂ ኤርትራ ዓሰብ ዝብል ሕማም ሒዝዎም ከም ዘሎን እዚ ድማ ደይ መደይ ተባሂሉ ብዝተወደበ መንገዲ መንግስቲ ብዝፈልጦም ብዝውድቦ ዘሎም ኩነታት ተመሳሳሊ ቃላት እናተጠቀሙ ካርታታት እናተጠቀሙ ልኡላውነት ናይ ኤርትራ ንምጥሓስ ዝግበር ዘሎ ብስለት ዘይኮነ ዓቕሊ ፅበት ደስፐሬሽን ናይቲ ኩነታት ዘነፅርን ከምኡ ድማ ሓደገኛ ኣካይዳ ምዃኑ እቲ ዘገርም ወይ እውን እቲ ዘሕዝነካ ክፋሉ ድማ ኤርትራ ኣፍ ደገ ባሕሪ ወይ እውን ብሕጋዊ መንገዲ ወደብ ንክጥቀሙ ዝኸልከሎም የለን ንሳቶም ዝደልይዎ ዘለዉ ግን ካልእ እዩ ከም ጅቡቲ ወይ ኣብ ካልእ ዝገብርዎ ዘሎ ከፍ ኢሎም ንኤርትራ ክጥቀሙ ኤርትራ ክተዕብዮም ከም ዘይትኽእል ቪድዮ ይበኩም ነይረ በንፃሩ ንሳቶም ዝደልይዎ ዘሎ ካልእ እዩ ድሕሪ ክንደይ ተደጋጋሚ ጌጋን ውጥቀትን ዘይመሃር መርሕነት ስለ ዘሎ ሕጂ እውን ነዚ ዝገብርዎ ዘለው ናበይ ክወስዶም ዝኽእል ናብ ዕንወት ክወስዶም ዝኽእል ካልእ ለውጢ ከምፃሎም ዝኽእል ነገር ከምዘየለ ኣነ እውን ነታ ናይ
ሚኒስትር ሓበሬታ ናይ ኤርትራ ሼር ብምግባር ነዚ ናተይ ርእቶ ወሲኸሉ ስለዚ again كلنا أبزي كم زعينة حبريتا كنساتف كنكلالنا زكالنا دما نقبرلنا بليز لايك قبروني حاولتي كم حبريتا خوص خلو دما نحنا شير تغيرنايو ات الجوريزم ناي اكس مت نحنا شيرز قبرنايو مت انيو ابزي بس حساب كم دبصعن كالوت محبرساب على من ايرتران تاي تملس كم زلاك فلطق خلو لهم دايما داي يلوم نخي فلط وصل زلو نحنا بحيل بشير بمقبر نت حبريتا ناتنا كومنت نوسخنا تمساسال مرغص كنقبر كنكلالنا اقداسن دمالو وزي اوكي ካብዚ ብምቕጻል ኣብቲ ከባቢና ዝግበር ዘሎ ኩነታት ድማ ክንርኢ መጀመርያ በዚ ኩነታት ናይ ትግራይ ዘሎ መጀመርያ በዚ ናይ ኢትዮጵያ ክንጅምር ምስ አላጊብና ውስጥ የኮንዶም እጥረት ተከሰተ። በዚህም የተነሳ በከፍተኛ ሁኔታ የኮንዶም ዋጋ መጨመሩ ተገልጿል። በአንዳንድ አካባቢዎች አንድ ኮንዶም እስከ 250 ብር ድረስ እየተሸጠ ነው። የኢትዮጵያ ዓመታዊ የኮንዶም ፍላጎት 270 ሚሊዮን አካባቢ ነው። በኢትዮጵያ ውስጥ የኮንዶም እጥረት ሊከሰት የቻለው ዩኤስኤድ እንቅስቃሴ ማቋረጡን ተከትሎ ተብሏል። ቀደም ሲል በዩኤስኤድ ድጋፍ በተለያዩ የጤና ፕሮግራሞች ኮንዶም በነፃ ይከፋፈል የነበረ ከመሆኑ በላይ በአነስተኛ ዋጋ በችርቻሮ የሚቀርብ ነበር። ይህ አሁን በመቋረጡ የተነሳ በአገሪቱ ውስጥ ከፍተኛ የኮንዶም እጥረት የተከሰተ ሲሆን ይህም ዋጋው እንዲጨምር አስችሎታል። በአዲስ አበባ ከተማ ውስጥ በአማካኝ አንድ ኮንዶም ዋጋው 50 ብር ቢገባም እንደ ጋምቤላ ባሉ የክልል ከተሞች ግን እስከ 250 ብር ድረስ أبي إرترا تزعبيه ويون تزعبيه حدا جاني إثيوبيا خو إني إرترا خون زخلت بنتلو زان سمع زلنا زينايا كينوتي درون أمتينا ميشايل أمتينا قال ملا زبلو زلو عندار زربا أبي إثيوبيا كندم تفيلو يزبحال زلو زخا قبل التي زقبرو زلو عنداري حجد ما حق قلبو زخوني مسفحفح كريو أنا تي تزولدن زبزحن زنبرة كوندوم زي فلز زنبرة حبرت السبسلو زخوني populations أقام كفتر زخل كوينا يسمع عننيو مغنياتو تزولد بقدمون أنا كوندوم أفلت زنبرة يكونن إثيوبيا أب كل كفال نايتا هاجر BUSAID بدأ قفنا معربة على من تنبر هاجريا just جزيت راي وسدو إن وات نايزي أكايدا نايزي هاجر كنرينا كوندوم بين USAID بليونات دقفات بوحد جنزب دشيت زنبرة أبزوان زي أبدي سابق ساب 5 أبتن كالو تجرد دما كساب تلتميتي بس في كم زلون زي دما نتي بصوتاوي بزي وحس أو ركب زي محلالو في حمامات مليسهم كم سعرون كم زبرتعون كجبريو دروب على عصو كالوت حمامات أتي USAID حق زوز نبرات توصل زبالة كسفح في حجم يروم كم زلوا إذا نقدر تلازي مش أبي إثيوبيا زلوا هزبي العلت إنك أخ جبر كم زلوا متحسس أبي اللي تزبنا أتتنا إثيوبيا بعلو ما لو تكون تادين كبيت كون كم زغل مجن زابي اللي اسكهجي نابتي وجن تقرأين زلوا بوليتيكا كنسجر كنفتنينا نوار የኛ ፕሬዚደንት አይደለም ይቀየሩ ያልናቸውን ቀይረናል። ይሄ በግልጽ የታወጀ ነገር ስለሆነ ማለት ነው። ነገር ግን ፕሬዚደንት ለመቀየር ብቻችንን መተካት አንችልም። ማውረድ አይወክለንም ማለት እንችላለን። فتلة ورقة قبرت جابير حنت كابتن لعلوت حلفتناي نهي وحات أبزوان زي درجة زنت صرن زبرت عن مرقت زلوايا لكن نز قبرتو انترفيوز كذي اسمعوا بزعبا يرتراز لو ركبات مو انتظاري بانيرا من نشلو ነገር ጦርነቱ እንዳይጀመር ለኢትዮጵያ መንግስትም ለኢንተርናሽናል ኮሚኒቲም ለሚመለከታቸው አካላት በሙሉ እንዲያውቁትና እንዲያቆሙት ማድረግ ያለንን ባለን አቅም ሁሉ ይህንን ነው መስራት የምንችለው። በዚህ ደረጃ ጦርነት ከተጀመረ ቀላልም አይደለም። ባይዘወይ በተለያዩ ሰዎችም የሚሉት ነገር ነው። እኔም ትክክል ሆኖ የሚሰማኝ ኢትዮጵያና ኤርትራ ብቻ አይደሉም የሚዋጉት። በኢትዮጵያ ጀርባ ሌላ ኃይል አለ፣ በኤርትራ ጀርባም ሌላ ኃይል አለ እና አካባቢያችን በአጠቃላይ بعفشة انتايو تزربا زلو ناي تግራይ بفلاي وغن حوحات زلو نصور زخونه مرقص وسديد مسل مسعبي كل كمساسل ويون كل من شوحات كم زي بلو نتزلو كنتات دما بتخكل كتقملو يفتن كم زلوينا نرزلنا اتناي حوحات كمبار قالك كفال ناي حوحات مستسراويت كوين مالتيو انصار ابيت طويل خمزلون انصار ابيت طو مبالو دما درو حركاتي نساتهم زحسبو زلو مس جبت ركب كلهم كم زخل ويون جبسي ابتناتهم استراتيجي درجه ابوشت اثيوبيا كافانو نلعلي
نزه واحد يوم زعمنو مغنياتو زه واحد زي نعبي كداخملون ወይ ውን ከውድቆ ዝኽእል ሓይሉ እንተሎ ንሲሎም እዮም ዝኣምኑ ደገፍ የድልዮ ሓገዝ የድልዮ ስለዚ ኣብ መንጎ ኤርትራን ግብፅን ኣብ መንጎ ኤርትራን ህወሓትን ዝበሃል ዘሎ ወሬ ካብ ዜሮ ዝተበገሰ ኣይኮነን ሓደ ካብቲ ብድሕሪት ነዚ ኩነታት ዝደልዮ ዘሎ ግብፂ ክኸውን ከም ዝኽእል ኣብ መንጎ ኮይኑ ክሰርሕ ዝኽእል ግብፂ ከም ዘሎ ምርዳእ ይከኣል እዩ ስለዚ እቲ ናይ ህወሓት ሓይሊ ድማ ንሪኦ ኣለና ድሮ እቲ ፖለቲካዊ ኣካይዳ ናቱ በንጻሩ እቲ ናይ ገብረ ጌታቸው ረዳ እውን ተቃውሞን ናቱ ፕሮፓጋንዳን እውን ይቕፅል ኣሎ ስለዚ ብክልተ ሰለስተ ወገን ክንሪኦ ክንፍትና ንሳቶም በዓል ፈትለወርቅ ዝርከብዎ ማለት እዩ ጌታቸው ረዳ ካብ ስልጣኑ ክእለ ከም ዘለዎ ቃልዮሞ ከም ዘለዎ ንሳቶም ግን ካብ ኩርሲ ከብርድዎ ናይ ፌደራል ስልጣን እውን ስለ ዘሎ ማዕረ ማዕረ ክልቲኦም ኣይትመርሓናን ኢኻ ክብልዎ ህወሓት ስልጣን ከም ዘለዎም ግን ካብ ኩርሲ ከብርድዎ ናይ ፌደራል መንግስቲ ስራሕ እውን ስለ ዝኾነ ኣብ መንጎ ተቐርቂሮም ከም ዘለዎ ኢና ንርኢ ዘለና ጌታቸው ረዳ እውን ሓደ መግለፂ ውፅኢ ነይሩ ንጣል ድሓር ክመፀ እንታይ ማለት ዝግበር ዘሎ እንታይ ክሰርሕ ዝሕሰብ ዘሎ ዝብል ከም ዝብለኩም ህሉ ሓድነትና ክንሕሉ ንስሙላ ንዛረቡ ዘረባታት ብጣዕሚ ብዙሕ ዋጋ ስለ ዝኽፈልና ሕዚ ንኣኹም ክዕሽወኩም ኣይኽእልን ሕዚ በታ ትስምዐኒ ልክዕ ክነግረኩም ሓደ ታይልኒ እንታይ ዝኩሉ ሓይሊ እናዋፈርካስ ማለተብካ ምምንጣልስ زوسرح هنا يعلم 150 قرش دقيقة قال يا كمهتم مغنياتهم دحر زي ما رجع حليك أو نابز قداي يتورد هذا دقافين يتقاوم متن من نصارون هنا نبار عقني جلزين وناي خفافلو نبار عقني لو تدلي بمن سي لو تدلي أو دحرت تشممن من سيلو قسقاس يتحاسوا زلو نبار عقمل سوت وانا تخرجنا بقوم يقبو حزب تقراي كان تحزقاتي وزلو مكره وص زلنا دليت يكفل الناس قبا كم نريو زلنا أمونغوم زلو فللي أبقاب كم زلوهم أب فخران جهران دماتيوم كم زلوين عن رزلنا ترى زمهاني ومش عبيا زمهاني عبز حتى رجزيه هذي تقراي كدحنو خدنيو كم عالم مصرف فلتنا زلوا هذي تقراي وحسقنا نيو زرين متفاعل تسوق بهر متفاعل يمك بهر تقول يوم أتيمنا نيو ترى زمهاني ومش عبيا كاب تقراي بزوج ساوي عيد ما تزلو شعبيا ني تقراي حزب تقراي كدحنوك خلال له زبل زربا بكل وقت يسمع سلو ስለዚ አትሕቶ ኣብ ከመይ ደረጃ በፅሒኩም ዘሎ ኢና ንርኢ ዘለና ኣብዚ እውን ስምዑ ተስከይለውን ኣነ ይብለካ ኣለኹ ሰብ ዕረይ ጣዕሙ ድሕሪ ሕዚ ናብ ካብ ኤርትራ ናብ ትግራይ ትትኮስ ጥይት ካብ ወገን ኤርትራ ትትኮስ ናብ ትግራይ ከይትሉ ካብ ትግራይ ንሕና እውን ትኩሰልካን ሕሉፍ ፀገማትና ንዓ ከፊልና ንገምግም ንዓ ይህን ይህን ይበሃል እዞም ክልተ ህዝብታት እዚኣቶም ክነውሩ ክንገብር ኣለና ክነውሩ እየ ኢለካ ኣለኹ ሕዚ ናይ ምንባር ሓደጋ እዩ ኣንፀራሪ እዩ ዘሎ عبد العزيز إيرترا نايم نبار حركة عن طريق الله عبد العزيز تجاركوا صنيح له صنيحي لزمانه تمالي بحر خوينا تاريخ كم سرحنا كله لما عنتون تاريخ تسرح لنا بحر خوينا عين جريت حقه ፈትለወርቅ ወንድም አቶ ዳዊት ገብረ እግዚአብሔር የሻቢያ ወዳጅ ናቸውና በሱ በኩል ነው ግንኙነት እያደረጉ ያሉት የሚባል ነገር ሁሉ አለ እኔ እንዲህ ሲባል ሰምቼ የአቶ ዳዊትን ኢንተርቪው ገብቼ ስሰማ አክቹሊ አቶ ዳዊት የህወሓትም ተቃዋሚ ናቸው በኢንተርቪዋቸው እንደሰማሁት ከሆነና እንደው በወንድምሽ በኩል የተደረገ ግንኙነት ይኖራል እንደው እንጠርጥር እዚ ዳዊት ገብረ እግዚአብሔር ዝበሃል ቢዝነስማን መቸም እቲ ናይ አብይ አሕመድ ካድረታት ዓበይቲ ካድረታት ኣብ ኤርትራ ከም ዘለዎን ምስ ኤርትራ ርክብ ከም ዘለዎን ምስ ህወሓት ዝግበር ዘሎ ዝምድናታት ድማ ኢንጂነር ናቱ ንሱ ሃንዳሲ ናቱ ምዃኑ እዮም ዝነግሩ ዘለዉ ስለዚ እዚ ዘረባ እዚ ከመይ ንዓኸ ሓዋይ ንፈትለወርቅ ነዛ መንጆሪኖ ትበሃል ኣገዳሲት ተባዕ ዝኾነት መራሒት ናይ ህወሓት ኮይና ዘላ ኣብዚ እዋን እዚ ዝተረረን ዝነፀረን መልእኽቲ ተመሓላልፍ ዘላ ንሳያ ዘላ እዚ ኸማን ናይ ብሓቂ ዘገርም ኢና ዓቢ ፊት ንፊት ትገጥሞ ዘላ እውን ንሳያ ክንብል ንኽእል ካብ ደብረፅዮን ንላዕሊ እውን ሕጂ ብመንገድ ድሱ ምስ ሻዕብያ ዝግበር ዘሎ ርክብ ይግበር ኣሎ ዝበሃል ከመይ ትርእዮ ንሱ እኳ ንባዕሉ ንህወሓት ዝድግፍ ኣይኮነን ኣብ ቪድዮታት ክሪኦ ከለኹ ትብለላ ሕጂ ኣብኡ ዝተፈላለየ ርእቶ እዩ ዘለዋ ግን ኣብ ሓንቲ ነጥብቅ ፅቡቅ ዝኾነ ዘረባ ትዛረብ አይ ማለት አቶ ዳዊት የራሱ አቋም ያለው ነው ብዙ ጊዜ በፖለቲካ አቋማችንን እንከራከራለን የኤርትራ ህዝብ ለማቀራረብ ከጦርነቱም በፊት ይሰራ ነበር
ከጦርነቱ በፊትም ሲሰራ ነበር አሁን ፍላጎት እንዳለው አውቃለሁ ሁለቱም ህዝቦች መቀራረብ አለባቸው አይነት የሚል ፍላጎት እንዳለው አውቃለሁ ስለዚህ ናይ ፖለቲካ ፍልልይ ኣለና ንዓጥናውን ብዙሕ ኣነ ንስውን ብዙሕ ግዜ ኢና ንዘራረብ ከምኡውን ጽቡቕ እዩ ብዛዕባ ህዝቢ ኤርትራን ትግራይን ግን ንክቀራርቦ ቅድሚ እቲ ኩናት ምጅማሩ ብዙሕ ፃዕርታት ይገብር ከም ዘሎን ሕጂ እውን ድሌት ከም ዘሎ ኣብ መንጎ እቲ ህዝቢ ዘሎ ወጥርን ፀገምን ንምህዳእ ስራሕ ከም ዝሰርሕ እዩ ዝርዳእኒ ሕማቅ እውን ኣይኮነት እናበለት እያ ዘረብ ነገር ግን ከኤርትራ መንግስት ጋር ለመገናኘት ለምን በዳዊት በኩል እንሄዳለን ራሱ መንግስት ከመንግስት ጋር እኮ ግንኙነት ማለት የኤርትራ መንግስት ተወካይና የኛ መንግስት እኮ ተገናኝቷል ስለዚህ በዛ ደረጃ ነው ግንኙነት የነበረው ቀደም ብዬ እንደገለጽኩልሽና ወደ ዳዊት ደረጃ መውረድ የለበትም በዛ እንደ መንግስት የኤርትራ መንግስት የወከለውና ከትግራይ ጌታቸው ማለት ነው ጌታቸው ተወክሎ ይሄ ማለት የትግራይ ፕሬዝዳንት ሆኖ ማለት ነው ፕሬዝዳንት ነበር ያኔ በመንገድ ዳዊት ግን ምስ መንግስቲ ኤርትራ ንኽንዘራረብ ግን በመንገድ ዳዊት ምዃን ኣገዳስነት ወይ እውን ናብኡ ንወርደሉ ምክንያቱ ናይ ነበረናን ምክንያቱ መንግስቲ ከም መንግስቲ ድሮ ክንዘራረብ ፈቲና ነርና ኢና እታ መንዩ ኣወል ስዒድ ዝበላ ተነፅራ ዘላ በመንገዲ መንግስቲ ትግራይ ብመራሕናትና ምስ መንግስቲ ኤርትራ ርክብ ክንገብር እውን ፈቲና ነርና ኢና እኮ በመንገዲ ጌታቸው ረዳ ማለት እዩ ትብላላ ስለዚ እቲ ርክብ ከም ዘሎ ወይ እውን ክራኸቡ ከም ዝደልዩ ወይ እውን እቲ ርክብ ዝነፅግ ዘረባ ንሰሚዕ ኣለና እዚ ኸ ኣገዳሲ ምዕባለ እዩ ነቲ በላዕ ፍትፍት ብልዎ ተጋሩን ተረኺቦም ንሱ ዓቕሊ ፅበት ክፈጥረሉ ከም ዝኽእል ኢና ንርኢ ምክንያቱ ካብ ፀወታ ይወፅእ ኣሎ ትግራይ ናይ ህወሓት ሓይሊ ተቀንዲ ንሳቶም ኣስመራ ከም ፅዖም ዝደልይዎ ዝነበሩ ወፂኡ ምስ ኤርትራ ርክብ ክገብር ከሎ ንዓታቶም ኣብቲ ፖለቲካ ናቶም ምስ ኣቢ ክፀጋግዑ እዮም ክፍትኑ ድሮ ተጋሩ ተንሲኦምሎም ከም ዘለዉ ድማ ኣብዝረኣዩ ብርጌድ ሓመዱ ባይዘወይ ንህዝቢ ትግራይ ጥራሕ ኣይኮኑ ሓደጋ ንህዝቢ ኤርትራ ሓደጋ ዓድሸቲ ታሪኾም ሓሸሽቲ ሓቲ ኤርትራ ብክንደይ ቀያሕትን ፀለምቲ መስዋዕቲ ተጋደልቲ ዝተረኸበት ዓዲ እያ እቲ ሕዚ ናይ ብርጌድ ሓመዱ ኣካይዳ ሉዓላዊነት ኤርትራ ናብ ሓደጋ ዘውድቕ እዩ ንሓለዋት ህዝቢ ትግራይ ከዓ ናብ ዝበኣሰ ናብ ሓደጋ ዘውድቕ እዩ ብስለት እውን ዘይብሉ እዩ ናይ ተኽላን ናይ በጊዕን ዕርክነት እዩ ናይ ኣብይ ኣሕመድን ናይ ብርጌድና ሓመዱን ዕርክነት ናይ በጊዕን ናይ ተኽላን ወይ ከዓ ናይ ጤልን ናይ ነብርን ምሕዝነት ይፍለጥ እስክሊር ኣነ ስርዓት ህግደት ተምሪረ እየ ዘሎ ኣይፈትዎን ነገር ግን ስርዓት ህግደት ዘይሰግሮም ነገራት ኣለዉ ኣብ ሉዓላውነቱ ኣብ ታሪኹ ኣብ ቃልሱ ኣብ ክብርታቱ ኣይዋል እሱ ዘይምውጋ እዩ ናትና ፖለቲካ ናይ ተጋሩ ፖለቲካ ምዕሩግ ተትኸውን ለኣናውን ምረብሐና ተምሪረ እየ ዘሎ ኣይፈትዎን ነዚኦም ቶም ዝዛረቡ ዘለዉ ስለዚ እዚ መትከል ዘይብሎም ንኤርትራ ንሉላውነት ናይ ኤርትራ ክደፍር ንዝፍትን ዘሎ ኣብ ጎኑ ክሰርሑ ምፍታኖም በጊዕ ምስ ተኽላ ወይ እውን ጤል ምስ ነብሪ ኣቢዩ ክበልዖም ንዖም በሊዑ ንኽበልዕ ንምህዳን ክሕግዝዎ ዳ እምበር ዝኾነ ይኹን ምሳቶም ክሰርሕ ዝኽእል ዕላማ ስለ ዘለዎ ኣይኮነን ስለዚ ኣብ ትግራይ ተጎራቢቱ ፖለቲካዊ ስራሕ ክሰርሕ ዝፍትን ዝነበረ ሓይሊ ከይጀመረ ከም ዝሞተቶ ምክንያቱ ወታደራዊ ዓቕሚ ዘለዎ ኣብ ትግራይ ህወሓት እዩ ኣብ ትግራይ ከትካ ወይ እውን ኣብ ካልእ ከትካ ምስ ኤርትራ ክትገብሮ ትኽእል ገይም ድማ ከይተበገሰ ዝሞተ ኩነታት ምዃኑ ኢና ንርኢ ዘለና ኣብኡ ዘብፅሕ እኳ ይነበሮምን ኣብኡ ከይበፅሑ ተኣካይዳ ናቶም ፀገም ስለ ዘለዎ ብጣዕሚ ኩርሲ ይደውሉልካ መሽ እንታይ ኣለዎ ሓግዘካ ገሊሎም መታ ደውልና ኔራ ተዛራሪብና ገሊሎም ዘመሓልፉ ካብለካ ናብቲ ህዝቢ ሽዑት ዘለካ ሽግራት ፀገማት ገለ ምስ ነገር ከያምስ ولا نقدر نقرأ يخلينا. أنت اسمع كابي سربت وتينا تصريفا من ولا كله كابي سربت وتي يسيب لك راعي تصريفا قال ورد مسيد وعلى قرمنك يعني حج شو أنا أنت أجر بسيرك دايرة يدنقص خازم من ساعات مسعوة تجيرو ممزلو ناي سلطنة زلو اسلا ده وزعو ناي نوك زلو اسلا زين يا حبيبي هنا مثلا ناي مين يا مامبتا ناي مين يا مامبتا ناي مين يا ناي بحكي إذا قرمتي كنتات أب كم زعين الدرجة ودكت كودق كله
ትርጉም የብሉን ስለዚ ዝኾነ ይኹን አላያንስ ዘይብሉ ስትራቴጂ ዘይብሉ ተዓሚቱ ዝኸይድ ዝነበረ እቲ ግዳይ ዝኾነ ግዳይ ናይ ማእሰርትን እስር ቤትን ኮይኑሎ እቲ ተሪፉ ዘሎ ድማ ኣብ ናሓትሕዱ ኣብ መብላዕት እዩ ዘሎ እዩ ስለዚ ብዛዕባ ምዝራብና እውን ጌጋ ምዃኑ ይርዳእንሎ ሕጂ ናብታ ገዳሲ ኩነታት ክሰግር እስኪው መጣሁም እዚ ናይ ኮርፖሬሽን ዘራእትን ጥሪትን ኮርፖሬሽን ኤርትራ ክፍሊ ሓፈሻዊ ጥርበት ሓፂን ተባሂሉ እዩ ዝፅዋዕ እዚ ትካል እዚ ላዕሊ 11 ዓመት ኣለዎ ካብዚ ድኮን ኣብዚ ትካል እዚ ኩለን ዘናብ ከባቢና ዘለዋ ሕርሻታት ናይ ህንፃ ትካላት ሙሙልአን ካብዚ እዩ ኣገልግሎት ዝወሃበ ሕጂ ገርሰት እንዳሪኢኹሞ ሆንኩም ቴስኮ እንዳሪኢኹሞ ዓዲ ዑመር ተሪኢኹሞ እንዳወዲ ደገስ ተሪኢኹሞ እዚ ናይ በዓል ከርከበት ፕሮጀክታት እንዳሪኢኹሞ ኩሉ መበገሲኡ ካብዚ ማለት እዚ ትካል እዚ ሰለስተ ዓይነት ዕላማታት ዘለዎ መጀመርያ ነቲ ዘሎ ሃገራዊ ፕሮጀክት ምስራሕ ብድሕሪኡ ድማ ኣብ ርሑቕ ገጠራት ንበሎ እዚ ዘለናዮ ቦታ 330 ገለ ኪሎ ሜትር ካብ ኣስመራ እዚ ማለት ዶብ ናይ ሃገርና ማለት እዩ ኣብቲ ዶባት ናይ ሃገርና ካብዚ ዝኾነ ይኹን ነገራት ተበላሽካ ነስመራ ክትከይድ ዝነበረ ፀገም ብምሉእ እዚ ትካል እዚ ኣቕሊልወሎ ማለት እዩ እዚ ትካል እዚ ነዘን ፋብሪካታት ኣብ ከባቢ ዘለዋ ነዘን ሕርሻታት ኣብ ከባቢ ዘለዋ ሙሉእ ኣገልግሎት ይህብ ስጋብ ከባቢ ሓልሓለ ዓዲ ጓዕዳት ገለ ዘሎ ፕሮጀክታት ናይ መንግስቲ ኸ ተቐቢሉ ስርሑ ይሰርሕ ማለት እዩ ኩሉ ናይ መንግስቲ ፕሮጀክታት ናብ እዚ ትካል እዚ እናመፀ እዩ ስርሑ ዘስራሕ ካልኣይ ዕላማ ናይ እዚ ትካል ምዕባል ዓቕሚ ሰብ ካብ ኩለን ኮሌጃት ካብ ኩለን ቴክኒካል ስኩላት ዝመፁ ተማሃሮ ናብዚ ይመፁ ኣብኡ ቴክኒካል ብትምህርቲ ተማሂሮም ምስ መፁ ናብዚ ድማ ናብ ግብራዊ ይቕየረሎም ማለት እዩ ኣብዚ ትሬን ተማሂሩ ንፈተና ብቑዕ ዝኾን ኣብዚ ይሰርሕ ማለት እዩ ኣብ ካልእ ቦታታት ኣብ ሙሉእ ዓለም እንዳሕር ከድካ ንስኻ ክንደይ ዓመት ተመክሮ ኣለካ ተባሂልካ ካታተት ኣብዚ ግን መምሃርን ኤርትራዊ ምዃኑ ጥራይ ይኹን ኤርትራዊ እንዳሕር ኮይኑ እቲ ናይ ስራሕ ዕድል ይዋሃቦ እዚ ኣብዚ ወፂ ዘሎ ሚልዮናት ንመን እዩ ነቲ መንእሰይ ዝበሃል ናይዚ ሃገር ነቲ ለውጢ ናይዚ ሃገር ከምፅእ ትፅቢት ዝግበረሉ ሰብ ብምሉእ እቲ መንግስቲ ዝወፈዮ ማለት እዩ ንምንታይ እንተኢልኩም ኣብዚ ሰብ ክሰርሕ ከሎ ከበላሹ ይኽእል እዩ ሓደጋ ክጋጥም ይኽእል እዩ ዝኾነ ነገር ክጋጥም ይኽእል እዩ ስለምንታይ ዝበሃል ነገር የለን ክፈልጥ ስለ ዘለዎ ክሰርሕ ስለ ዘለዎ ብሚልዮናት ዝመሃር ኣብ ዝኾነ ይኹን ዓለም የለን ኤርትራ ግን ሚልዮናት ኣውፅያ መንእሰያታት ትምህር ኣላ እዚ ሕጂ ዝመሃር ዘለዎ ሰብ ከዓ am 100% sure ቅድሚ ሕጂ ብብረታዊ ተጋድሎና ታሪክ ዝሰርዓና ህዝቢና ሃገርና ታሪክ ዝሰርዓና ህዝቢና ብቴክኒክ ከዓ ልዕሊ ዘን ኣፍሪቃ ዝበሃላ ሃገራት ከም ንኾን ኣነ ርግፀኛ እየ ናይ ብሓቂ ደስ ዘብል ዘረባ ይስምዑ እቲ ተበፂሑ ዘሎ ስራሕ ካበይ ተበጊሱ ናበይ ይኸይድ ኣሎ ኣብ ባይታ ምስክር ስለዝኾነ እዚ ከባቢኹም ሕጂ ሎም ማዓንቲ ክትሪእዎ ፅናኹም ግዜ ተረኺብኩም ከዓ እዚ ከባቢ በዓል ሓልሓለ ዘሎ ፕሮጀክታትና ብምሉእ እንተሪኢኹሞ ብውሽጣዊ ዓቕሚ ዝስራሕ ዘሎ ስራሕ ኣበይ ደረጃ በፂሑ ከም ዘሎ ፅቡቅ ጌርኩም ክትርድኢኹም ማለት እዩ ደኻምኩም ከይፀብፀብኩም ነዚ ኩሉ መንገዲ ተፃዊርኩም ነዚ ዘሎ ናይ ተፈጥሮ ነገር ኩሉ ሰጊርኩም ኣብዚ ንዓና ክትሪኡ ምምፃእኹም ንዓና ብጣዕሚ ዓብ ሓበን እዩ ብሽም ወርክሾፕ ኮርፖሬሽን ዘርአትን ጥሪትን ኤርትራ ብጣዕሚ እየ ዘመስግነኩም ሰናይ ፃንሖት ይግበረልና ስራሕ ከሪእኩም እየ ኦኬ ክልተ ነገር ሓንቲ ነገር ከሪእኩም እየ ቅድሚ ናብዚኣ ተመሊሰ ሓደ ነገር ምርኣይ እዚያስ ገራይዋ ኸ ኣብ ኤርትራ ሓድሽ ፋብሪካ እንዳኖራ ይህነፅ ኣሎ ዝብል ዘረባ ንሰማዕ ኣለና ናይ ብሓቂ ደስ ዘብል እዩ ናይ ሲሚንቶ ፋብሪካ تا نجد فابريكات راديو كونت كاليت فابريكا كاف سعودية نبي إيرترا نقطعتو أما مسرح كم زلو قال لك أمونات من جت هاد مثلا حبريتا كنقربكم يفتش لذي كاليت بخصوص عباي نتازل فابريكا كتحجز تغل ناي سيمينتو أما متى كم زلان إذا فابريكا زدمان ناي نورا يخفت كم زلون نري لنا لذي اتمنجستي كاب دقة إمبورت جيرو أم ناي هنسا بروجكت هو يزي كنا مجمريا بايتا ينتصفالو مهنياتو كاب دقة متي خاطري عبي هنس أو سرح كسرح يتخلني خا بفلا إذا ما ريل استيت عند حركة فنو خينكا عبي مسرت كدليا كارلو مهنياتو نورا زخون نسمينتو زخون كل ترى نجار عبي إرترا سلزلو فابريكات رايزر ليكا نعون مسرح جزء يوسد كابيتالي حتى مستزلو ناي جدان عصوان زلو سجماد ما قليل يكون عندن إرترا بكل من جدي ناب كتباوي حوية تبقي خمسة لازر كنا تاثر لنا أنت من البات كم دك سبات عقلك كنسن نخل زي فابريكاتات زي أبجزيو سلدين ريو زلنا سلدين شمع زلنا عندما قولوا زلوا وين زي كبر زلك مثلا نايغليو شنو كم دك سبات كم قسم معنا يغليجن اتمنى قصدي أبزن إيش تيستوهبوا جزية نايب حق خوي فتن كم زلنا نري لك كم زي نود الدريل كا تلت أيدون كلت أجرون أسير كا أترف كا زنبر كامو
እቶም መወዳድርቱ ነዊሕ ከይዶም እዮም ዝተባሃሉ ዝፈነኻዮ ዓይነት ኢና ንርኢ ዘለና ኤርትራ ብዝቐልጠፈ ፍጥነት ነቲ ኩሉ ዝሓለፈ ተኪኣ በዚ እውን ውግን ወረውግን እናበልዋ ከለዉ ናብቲ ምዕባለ ንክትጎይ ትገብሮ ዘላ ፃዕሊ ኢና ንርኢ ዘለና عقل انت غيركا كل كبصح كم زخل دما نري لنا ناي بحق تسفا زب كنتاتنا نرزلنا كابزو كنتات زي اليوم دحري كيترفونا خنطنقا كنكلالنا there is a very good chance اذا هاجرزيا نابصبو ነገር ክትከይድ እታ በኤርትራ ዘሎ ወለዶ ብፍላይ ተናገድሊ ወለዶ ከም ሕሱም ተወፊ ላይ ነዛ ሃገር ንሽተይ ዘለኻ ንዓኻይ ዝኹሉ ስራሕ ሒዞሞ ክኸዱ ይኮኑ ምሶም ወይ ውን ካሉ ክብዎ ይኮኑ ስለዚ ኣብዚ ዋን እዚ ዘሎ ጉድለታትን ሕፅረታትን ናጠመትካ ክንደምኒን ምባል ንቅድሚት ኣርሕካ ንምጥማት ኣገዳሲ ዘረባይና ኣገዳሲ ምዕራፍ በፂና ከም ዘለና መገንዛብ የድሊ እዚ ትሪዎ ዘለኹም እዚ ፋብሪካታት እዚ ብፍላይ ኣብ ቤርሊን ክኸድኩም ራእይዋ እዚ ናይ ሓፂንን ናይ ፅርበት ሓፂንን ጥራይ ዘይኮነ ኣብቲ ከባቢ ኣለቡ ኢንዳስትሪያል ሲቲ ገይሮማ ከም ዘለዉ እሳ ናይ ዘይቲ ስምስም ፋብሪካ ተሃኒፁ ከም ዘሎ ኣብቲ ከባቢ መግቢ ናይ እንስሳ ፋብሪካ ከም ዘሎ بملوت فابريكات دمن حد حدود الدقاقف سلو زغونه نتلم عتب قاش باركاز قبر زلو دارقا مبزحتو تي اندستريال بيز او يقبر وخم زلو نايب حق زحقو سنتس فاز هبرين عن رزالنا مسوبنا يرترا قاش باركاين دحريلنا فابريكاتاتنا يرترا مستي مسوب ابتقو يقاون زلو تطبولو ديقاتات عبيتاوي زلو سلازي يرترا نايب حقي اتوم هزبي بزو عدلات مجزاتي كل حيلوام زي فلت هزبي حجي عدل زركب زلو نايب حق دما تسفاهي باكا بليز كيتكم سمعوه تخاتلو كابز زعبي كابز نلعلك حقوس زخل كنتات كلي نابلكم نايلو مارسي ابز خودي بقد بعاق من نحناو نتصبغ نجر كنا مسكن فتنينا كاب كالوت امانه بزح فيديوهات كي وصل سلازتن كغي نشتي كفال زقبر لكم زياده ابتبوتو خيتكم كتريو دس بلني لايك قبروا سبورت قبروا دقفكم اي توعدوا احنا دما زكا علينا نقبرنا نزي نجرنا من صبرا مزياخ قطفكم ابكال يرغبنا عدي ماما عزال فغري ولادي جيغانو تذكري عدي ماما عزال فغري ولادي جيغانو تذكري ولادي جيغانو تذكري سيرك عركان ويتل سنيورا سرحنا مونغو خينا بأخيبا سورا منتي تعدي منتي اريترا فيلك يوم ما تبسط مريض قراب ميلانو برونيا روما زنبرا نايت مال نوستان لومي يذكرا نايت مال امبيبا لومي يذكرا ويا ذبذب استدزي بابرنا فاصي مترونا توحدي سميرنا حزين ولا تنقشتو عبزيري تولي حديب الكل فغرينا تكزي أقريب